كهالل كتبلل إياه ويتيا في مسجانا خنا جرس خنا فريكفت مسوات بايا بلكاني زي كونس مقرب كل كانري مسوات مرارايتو غوني خمو مسوات أملاك سور منفسيو وأملاك نسورون كت اللي بايتو نقنيخا نسيم تصقخا سناي جبر الله مكاتيات يرسالم ولدا شمو ساصرك بزحر مسواتي بملا مسوات بحك بلكايو شو عم مسوي إخا راح أقرب الكايم هاليلويا صلت كزير قاسن كرسن غسين أملاخين مسجانا قربلو حتياتي كحرق لك علمني آمين. مزمور كم أدلينا حجي مزمور 230 مامر سارة 230 حدن بروفيسور 230 كلتن لولا 230 سلستن مازا قدسان 234 مولو 230 شوعتن رزنت 230 شمونتن تيتي 240 حدن حرقوين 240 كلتن أنباقشي 240 شدشتن ما ذهب كان الله ماذا هي ماذا حراي ماذا 240 شوعتن فرويني أمثلا فرويني نعي هذا هاب كان ممر ما ذهب كان أنا نعي هاب كان تميت يعني تمنيت عفوا تمنيت 240 شوعتن تمنيت ثانك يو مش 240 شمونتن مامر سارة عاويل كنتن تانا كري سارة اوكي هالرأي إمام هللويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኹም ሰራዊት አመስግንዎ ኣትን ፀሓይን ወርሕን አመስግንዎ ኣቱም ብሩኻት ከዋክብቲ አመስግንዎ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም አቆሞም ዘይሃልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዕሙቕን ኩልኩም ኣቱም ሃውን በረድን ኣሳሂታን ግመን ቃሉ ተስልጥ ህቦብላን ኣቱም ኣክራንን ኮረቢትን ኩልኩም ፈረይቲ ኣዕዋምን ጽድታት ኩልኩም ኣራዊትን ኩላትኩም እንስሳን ለመመ ትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረርቲ ምድርን ኣግባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያታዊ ምድረ ቅዱሳተ ስብሐት ይከ ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርህ ምጽናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓቆፈነ ኣምላኹን ከም ዝናበለ ባረኽዎ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጅኽም ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን آمين كفلتات صلوت أصلي
ክፍልታት ጸሎት ኣስሊ እንድሕጣማክ ኮይኑ رأي أصلا لحد يطعم خير سمعنا من الله مالك ويميت هذا الله هرجوين يطعمك دي حركني بروتستان sorry ما أفضل أحتاج مستمتع اليوم أكيد مئتي أنا فرادي أو تدعي أنه إدمي نغنيتاتن نفردن بقوع سدى الزخونة ببزحي حاتياتي بقاتنا أنه جنك نفسي يجنا أمريت تنبري كاب هاللغس تنسحي مهنياتو مريت مقابر أيودسون إيو أب موت كأب ذكرو يلبون أب جهنمون زمس كنا يلبون أمو كاب بتنسحي ناب مدحانيخي بنسحا أو أملاخي محارنن أتننن نابركي تمحزاني تبارك الله والمنفس قدوس ودي الله مسلمين thank you ما سب زي ودا بروفيسور موائل سب زي ودا زي عالم زي خان زار عالم زنبر انت زخون سي نفسي نصر زخونه مخنيات محل وكنيرو جنك تصير زخونه تكباراتكن اتعما اكيكن اب كنيتي حقيا من الزقلاع اب عرات حتى تسطحكي اب تشللتنيان كدعن سياخي كلوخي انتاي اتهبيا ملسي او كريستوس املاخي لتعزيز فردخا اسنبد نتزل عالماوي فردخا امبركاخ بتي ملكتاوي نصبرقاوي برهانكا انكتكت الله انا حسم دنوس اب عراتي دقي سبزلهو اب هيوتي ون زي قدس زخونكو نايتي تقبل قرص ابنت بموساد اف لبينا وقعكو او املاخ انا قبننيا يأمو يقرب للي يولالله يئذيني وزلفني والعالم عالم آمين ونصحة الإنجيل الأولى هاي كم يوئلكم او نصحة دنجي ناباريخي اتي قنع صلال رديئتكي زرقحي نتي اب حلناي كم معبل زقالابت كفؤ حسابات كاواي ارحقي نتي حممتي نفسي بخونتنت ازي حالواتات افيو علامو ناب صولتن من نقغحن ابقسي مخنياتو نسخي كعاليتن محارتن اتلمني علايت عدي إخي عدي منش هيوت نقسين أملاخين قويتا يسوس كريستوس تسفى إخي ماذا قدسان الشهرة منك أو قويتا بزاليتي زيانا عمو بزي حاتيات كنحدر حلونا أو أملاخ أبوتاتنا نسخا بروخيخا برختكا أزي بزحيو ቅዱስ ስምካውን ንዘለዓለም ክብሪ ዝመልኦ እዩ እሞ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነናን ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለዓለም ይንበር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ
ኣይትንፀገኒ ኦ ጎይታዬ ንዓኻ በዲለ እየ እሞ መሓረንን ነፍሰይን ኣድሕናን እናበልኩ ጽልእ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ናብ ብርሃን እንርኢ። ምሕረትካ ነቶም ዝፈልጡኻ ክብርኻ ከዓ ናብ ቁኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ ከዓ ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሳዕን ንዘለኣለም ኣለም ኣሜን። ኦ ልዑል ጎይታ ብኣኻ ምእማን ንስምካ ምዝማርን ሰናይ እሞ ምሕረትካ ኣብ ጽባሕ ሓቅነትካ ድማ ለይቲ ለይቲ ኣዘንቱ ኣሜን። ውዳሴ ስሉስ ቅዱስ ሙሉ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ቅድስቲ ድንግል ማርያም ዝተወለደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ መውታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማነ ኣቦኡ ዝተቐምጠ ኣብ ሕያዋንን ሞታንን ክፈርድ ከም ብሓድሽ ክመጽእ እዩ። ወጎይታ መሐረና ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና። ኦ ጎይታ ኃጢአትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቅረበልና፣ ኦ ጎይታ ንሕሙማት ዝኻብ ፀሓዮሞም ቅዱስም ካልካ ፈውሶም። ኦ ጎይታ ነቶም ዝሞቱ ቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ኣዕርፎ ካብ ሓጢአት ንጹህ ዝኾንካ ጎይታ መሐረና፣ ካብ ሓጢአት ንጹህ ዝኾንካ ጎይታ ርድኣና፣ ልማናና ከዓ ተቀበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን። ኦ ጎይታ መሐረና፣ ኦ ጎይታ መሐረና፣ ኦ ጎይታ ባርኸና፣ ኦ ጎይታ ብቕዓት ግበረና። ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ፣ መንግስትካ ትምጻእ፣ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ለማሃበና እንትና እንዝበደልና በደሎም ከም ዝሓደግናሎም በደለና ንሳና እንደገና ክፋድነና እምበር ኣብ ፈተና ይተእትወና። መንግስትን ኃይልን ክብርን ንዘለዓለም ናትካ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስቲ ብርኽቲ ኢኺ ፍረ ከርስኹም ብርኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ምስጋና ንቅድስቲ ድንግል ማርያም። ጴጥሮስ ፋሚሊ ከመይ ውዕልኩም? ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ኣርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢአት ነፍስና ሓዲጉ ክምሕረና ናብ ጎይታ ነመልልና። ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ ኣማላዲት እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ዝፀውክና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዘወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ኣሜን። መቶ ጸሎት ሃይማኖት ወዘነት መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲት ኣምላኽ መድኃኔ ዓለም ስለ ዝወለድክልና
መጽኡ ከዓ ነፍስና ስለ ዘድሓነና ንመስግነኪ ኦጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ጻድቃናት ዕልልቶም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ብዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦጎይታ መሓረና፣ ኦጎይታ መሓረና፣ ኦጎይታ ባርከና። አሜን። ጸሎት ሃይማኖት ዲያቆን ሳሙኤል ጥዕመካ እንድሕር ኮይኑ ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝኾነ ወልዲ ኣብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኩ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመነ ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብክብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ድማ ንህያዋንን ንሙታን ክፈርድ ብክብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝተረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ንሱ ብነቢያት ሓዲሩ ዝተናገረ እዩ። ልዕሊ ኩሉ ብዝኾነት ብናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን፣ ኃጢአት ምስራይ ብሓንቲ ጥምቀት እውን ንኣምን፣ ትንሣኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር። ኣሜን። አሜን። ኦ ጎይታ ጸሎትና ሰሚዕኻ ኃጢአትና ክደገልና ክርያላይሶን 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 ክራይላይሶን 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 ክርያላይሶን ክርያላይሶን ክራይላይሶን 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 ክርያላይሶን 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 ክርያላይሶን ክራይላይሶን ክራይላይሶን ቅዱስ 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 እልልታ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙላት እየን። ንኩሉ ትመልኽ እግዚአብሔር ኣቦ መሓረና። ጎይታ ሰራዊት ኣምላኽ ሓይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሊና ዝስመ ቅዱስ ስምካ ኢልካ ጎይታ ይቕረበለልና። ጎይታ ከም ምሕረትካ ደኣ እምበር ከም ተግባርና ይኹን። ከመ ምሕረትከ አምላክነ ወአኮበክን አበሳነ በከመ ምሕረትከ አምላክነ ወአኮበከመ አበሳነ በከመ ምሕረትከ አምላክነ
وأكوبك أبساني وقويتا بقعات قبرنا مسكانا خمزيلنا خنصلب سمايات تنبر ربنا سمكا يقدس من قصات مصاف وأركان تاب سماي كم دما مدري خونا إلى تنجيرانا لما حبنا احنا نزودلنا بدلهم تحدقنا لهم بدلنا عشان ندبنا كفاد احنا ننبر فتنا يتطونا من قصن حيلين كبرن زلالم نتكايما أمين وزت يا مريم بنا قدس جبريل ملا سلام تا سلام لكله حلنا غدن قلي غيب سقافون دنقلي أدى جابير تواق قويتا سراوي سلام لكم الشغيكان السبرغتي غي فركر سخون برغم تسقى تيابير مساقي أوفست الدسولكي حتياتنا صار يلنا نفت ودخ يسس كرساس من تانا محرات لمن النا آمين ناين السحاس ألوت أوغويتا أبزا معطي دي أبكر نخاب تقباركم بغار حسابكم بكل واساتنا زحات أيو إشغار حروحن مبكر سبن سلزقونك انت تقدس مكالكا تعرغنا نحدقلنا وأملاك سلام كنحضر سلام ويتيتا بنا أبزانا يدك أسق زينا خاب كل چنكت ناس أكبرنا كاب كل خفاتن كاب كل فتنا سلام كحلونا خانا سلام ملاك خلاقنا سقام برهرا انت مفكر سبزقون حدا ودخا ويتانا أملاقنا مدحنا يس كرسوس تبون مسؤون كبرن وداسين قرمان زلوكا معريخا مزغونا وهقوت منفس قدس المسكانا يقباكا حجن نزل علم علمن إن تحر نفس وكب ساعات زت صلى صلوت وقويتا محرنا محرت كونا بزحلنا واب نفس وكب ساعات انقذين أف سماينا مدرين بخبر السجر الكاك ورسوس من أملخنا وعلنا ويت عقسم بزح مراتن شنيات ملاخان روحن وتمعنا زغد دمايم حتى تنياتات تمحر نحات ابن الساعات مليس بهوات كنبر برموت زي تدلي من تصبيهم زلة تسفى سمايات كرخبو وكلهم نبدو حنا تتقدم وقويتا بزا ساعات أنا كل ساعات لما أنا نتقبل هواتنا كان علنا تزازات كان قبر مرحنا منفسنا قدس سقانا حساباتنا ننسه تمنيتنا ونسمر امامنا فوس حتياتنا حدا قلنا كاب كل خفاء حزن سكات تبرد عنا كلنا كنا كب قدسان ملاك تحلونا نودت منات كان مرة منتي نابت زي مرمرن زي والسنن فلتات كان بس عدلنا مسخان زل ألم بروخي خامين أوغويتا بقعات قبرنا مسقانا خمزيلنا خنصلي سمايات نبرابونا سمكا يقدس منقس غات مسخ فاركام تاب سمايكم دمام دريكم على تنجيرانا لما هبنا احنا نزبدلنا بدلهم زحدقنا له بدلنا نعسانا دقلنا كفاد احنا نمبر فتناي تتونا من قسن حيلين كبرن زل علمنات كايما امين اوزت يا مريم بناي قدس جبريل ملا سلام تا سلام لك له بحلنا غد انقليخي بسقاخون دنقليخي قد جابير تبات قويتا سراوي سلام لك له نسغي كابان السبرغتيخي فركر سخون برغي أمل تسقى جابير مساقي أوفست الدسول كعات يتنا سريلنا نفت ودغي يسكر ساس ما انتانا محرت لمن لنا أمين كبر المسكان أنا أملاخ يكون بخوني بنا عبد الله رحمن ممري الرأي كما يوعيكم كما يكنيكم كوات دقس مدهاني علم كانت تري ورا لهم أبونا أبي مريتا اللون جيش من دلو بسلام كيدهم بسلام كم الله سخاء بصلاتكم ذكرون كلنا بصلاتنا نذكرون لما عندكم فقاد الجابير نعرف كلته كلاي ملأخي بأولوس نابس كورنثوس نعرف كلته هنا غنرئي حجي زنببو ويتنببا ويتنببو يترى لهم من دحر لهم كان جمر كافق حدا كسب ربعت زلو كم مأتوي جريء جريء زلو كاب دحمشته كسب فقدي أستد حدا دلو نزبدل يقريتها مبال يلو أوصي ولو كاب 10 تقلته كسب تامت رشاقة 10 شوعات دلخاني عوت أقلقلتي حدش كدان دولي زدتلا لهم ويدتلا لهم انت لهم كونكم من باب كافق دحادي كساب فقد ربعات أنا اللهم مطلع إلى انت كالي أنا هعلم
تمتي تمنيت اوكي طيب تمنيت كاتا ሳልሰይ خالي ተኣመኒ تختم هيوت كاتا شاسي طبق سلتا غاهي ከም ብሓድሽ ድማ ብጓሂ ናባኻትኩም ከይመፅእ እዚ ብርእሰይ መደብክዎ ማለት ኣነ እንተ ኣጓኸኹም ሲ እቲ በኣይ ምክንያት ዝጓሃየ እንተዘይኮይኑ ደኣ መን እዩ ዝሕጉሰኒ ሓጎሰይ ሓጎስ ኩላትኩም ከም ዝኾነ ብኩላትኩም እናተኣመንኩ ካብቶም ሓጎስ ክረክበሎም ዝግባኣኒ ክመፅእ ከለኹ ጓሂ ምእንቲ ከይረክብ እየ እዚ ዝፅሓፍኩልኩም እዚ ዘፍቅረኩም ፍቅሪ ኣዝዩ ብሉፅ ምዃኑ ምእንቲ ክትፈልጡ እምበር ببزح سببان ጭንቀትን ልብን ብዙሕ እናነባዕኩ ዝፅሓፍኩልኩም ምእንቲ ከጉየኩም ኢለ ኣይኮንኩን ካብ ፍቅዲ 5 ክሳብ 10 ሓደ ደሎ ሓደ ሰብ ዝጓሃየ እንተሎ ግና ብዛ ከይክብደሉ ብሓደ ወገኑን ንኩላትኩም እምበር ንዓይ ኣይኮነን ዝጓሃየ ነዚ ከምዚ ዝበለ እቲ ካብቶም ብዙሓት ዝረኸቦ መግናሕቲ ይኣኽሎ እምበኣርሲ ነዚ ከምዚ ዝበለ ምናልባሽ ብብዝሒ ጓሂ ከይወሓጥ ይቕረድኣን በልሉ ኣፀናንዕዎን ብኩሉ ነገር እዙዛት እንተኮንኩም ፍቱናት ምዃንኩም ምእንቲ ክትፈልጥ ፍቱናት ምዃንኩም ምእንቲ ክፈልጥ እየ ዝፀሓፍኩልኩም ስለዚ ከዓ ፍቅርኩም ከተፅንዕሉ እምዕደብኩም ኣለኹ ግናኸ ሰይጣን ከይብለፀልና ወዲቱ ኣይንስሕቶን ኢና እሞ ኣነ ንገለ ይቕረ ኢለ እንተኮይነ ብዛዕባኹም ኣብ ቅድሚ ክርስቶስ ይቕረ ኢለ እየ እምበኣርሲ ነቲ ይቕረ እትብልሉ ኣነ እውን ይቕረ እብለሉ ኣለኹ ወንጌል ክርስቶስ ምእንቲ ክምህር ኢለ ናብ ጤሮኣስ መጻእኩ ግና ደገውን ብጌታ ተኸፊቱለይ ከሎስ دحين كاسال سيتي ختم ببدله دحين كاب 10 تخلته سقى 10 شوعتنا هي واحد ثانك يو Oh, sorry. It's okay. እሺ ዓወት ኣገልገልቲ ሓድሽ ኪዳን ወንጌል ክርስቶስ ምእንቲ ክምህር ኢለ ናብ ጥሮኣስ ምስ መጻኹ ግን ደገውን ብጎይታ ተኸፊቱለይ ከሎስ ንቲቶስ ሓወይ ስለ ዘይረኸብክዎ ንሳቶም ኣስትዮሙኒ ናብ መቆንድያ ወጻኹ እምበር ኣብ መንፈሰይ ዕረፍቲ ኣይነበረን ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና በኣና እውን መኣዛ ፍሉጥን ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ ማለት ኣብ ማእከል እቶም ዝድሕኑን እቶም ዝጠፍኡን ኣብ ቅድሚ ኣምላኽ መኣዛ ክርስቶስ ኢና ነዚኣቶም ካብ ሞት ናብ ሞት ነቲኣቶም ግና ካብ ህይወት ናብ ህይወት ዘብፅሕ ሽታ ኢና ነዚ ክእለት ዘለዎ መን እዩ ብኣምላኽ ተደሪኽና ብገርህነት ኣብ ቅድሚ ኣምላኽ ብክርስቶስ ኮይንና ንዛረብ ኣሎና እምበር ከምቶም ብዙሓት ንቃል ኣምላኽ ዝሓዋውሱ ኣይኮናን ኣሜን راي أبعشي اللهم ما توجه لنا عن مرايك أسئلة معرفة للتأينا صبوا مدلاو قبرلك نبخاي بسم الله بقول منفس قدوس وعد أملاك آمين أبواتي كهنات توحات أتفتحوني كلكم تساتفتنا يزي قبعي قدوس قبعي ذخاء أبصرتكم ذكروني غراي إن بعد يوم معنتي كان فقد زقابير كالا أي كورنثوس معرف كلت كمرئينا أبت مجمتاكم كل زين قبره ما أتوا كمرئينا مالتي نايتي chapter summary sort of دحري إخاب بتن حدا تقصي كمرئينا مالتي حوارب أولوس نبقم نخي خمات مدباتو زقيرة مخنيات ننفسو كاب حزن نمكتا مخانو
ብምግላጽ ንንጽሕንኡ ገለጸሎም እታ ኣቐዲሙ ዝጸሓፋ ደብዳቤ ብተመሳሳሊ ብምኽንያት እያ ተጻሒፋ እዚ ከዓ ብጓሂ ልቢ እዩ ጽሒፍዋ እዩ ዝብል ንምንታይ ጉሂዩ ከዓ ንምንታይ ብጓሂ ጽሒፍዋ ክንርኢ ኢና ብዛዕባ ሓዘን ክዛረብ ከሎ እቲ ንሓዘኑ ጠንቂ ዝኾነ ሰብ ተግሳጽ ዝተዋሃቦ ተቐቢሉ ተነሲሑ እዩ ስለዚ ሰብ ይቕረ ክብሉሉን ምሳሌን ኩላቶም ማለት እዩ ሰብ ኮነ ሰብ ክብሉሉን ከጸናንዕዎምን ከም ዘለዎም ከዓ ኣዘኻኸሮም እዚ ከዓ ሐዋርያ ቅዱስ ጳውሎስ ሰይጣን ንኹነታቶም ብኸመይ ብቐሊሉ ክጥቀመሉ ከም ዝኽእል ይፈልጥ ስለዝነበረ እዩ ነቲ በዳሊ ይቕረ ክብሉሉ ፈቃደኛ ነበረ ይብለና ብድሕሪኡ ቲቶስ ንምርካብ ዝገብሮ ጻዕሪ ጭንቀት ከም ዘምጽኣሉ ገለጸሎም እዚ ከዓ ካብ ቲቶስ ዝጽበዮ ወረ ስለዝነበረ ወይ ከዓ ጽቡቕ ክሰምዕ ይደሊ ነይሩ ሞኒ ይጽበዮ ነይሩ ክመጽእ ግን ኣይከኣለን ሽዑ ብጉ ይጉህ ማለት እዩ እዚ ከዓ ኣብ ዝመጽእ ዘሎ ስላይስ ንሪኦ ኢና ነቲ ኣብ ጥርዋስ ዝነበረ ክፉት ደገ ሓዲጎ ናብ መቄዶንያ ክኸይድ መደበ ነዚ ከዓ ንምንታይ እዩ ዋላ እኳ ካልእ ዕድል የጋጠመ ነቲ ወንጌል ክሰብኽ ዳኣ እምበር እግዚአብሔር ኣምላኽና ዋላ ሓንቲ ሶል ክጠፍእ ስለ ዘይደሊ በቲ ዝጠፍአ ሰብ በቲ ዝተኾነነ ሰብ ብጣዕሚ ጓሂ እዩ ነይሩ ሕጂ ንቲቶስ ዝጽበዮ ነበረ ከዓ ነዚ መልሲ ነቲ ገሰጽክዎ ተቐቢልዎ ዶ ተቐቢሉ ዝተነሲሑ ዶ ኩሉ ግዜ እቲ ሰግሳጽ ወይ ከዓ እቲ መቕጻሕቲ ዝመጽእ ንኽንስሕ እሞ ናብቲ ዝነበርናዮ ቦታ ንኽምለስ ማለት እዩ ነቲቶስ ምስ ረኸቦ ምጽናዕ ከም ዘምጽኣሉ ይገልጽ እቲ ጽቡቕ ወረቲ ዝደልዮ ዝነበረ ከዓ ይሰምዕ ሕጂ እዚ ከዓ ኣብ ግብረ ሐዋርያት ምዕራፍ 8 ተዛኒና ዲያቆን ፊልጶስ ኣብቲ ኣብ ሰማርያ ዝነበሮ ጽቡቕ ኣገልግሎት ይዘገልግል ነይሩ ግን እቲ መንፈስ ቅዱስ ንዕኡ ካብኡ ወሲዱ ካብቲ ጽቡቕ ኣገልግሎት ዝነበሮ ካብቲ ዘስፋሕፋሕሉ ዝነበረ ወሲዱ ንሓደ ንስሉብ ኢትዮጵያዊ ንመታን ከድሕን ኢሉ ከም ኣብነት ይወስዶ ማለት እዩ ነዞም ኩሎም ገዲፉ ጌታና ሰይጣን ሸዓተን ገዲፉስ ናብቲ ሓንቲ እዩ ዝኸይድ ስለዚ እዚ ከዓ ንኸምኡ እዩ ዘርእየና ዘሎ ሐዋርያ ጳውሎስ ከዓ ነቲ ሓደ በቲ ሓደ ዝገንሑ ነቲ ናቱ ነፍሲ ንመኽታን ከይትጠፍእ ኢሉ ብዙሕ ከም ዝሻቐል ዝነበረ እዩ ዝገልጸልና ኣብዚ እዋን እዚ ከዓ ሐዋርያ ጳውሎስ ሐዋርያነቱ ብክርስቶስ ምዃኑ ኣገልግሎቱ ከዓ ብፍቅዲ እግዚኣብሔር ቁኑዕ ምዃኑ ኣረጋገጸሉ ሐዋርያ ጳውሎስ ነቲ ኣምላኽ ዝመርሖ ዕዉት ኣገልግሎት ከምቲ ናይ ዓወት ዕጀባ ዝምራሕ ገይሩ ገለጸሎም እዚ ከዓ ምስ ሰዓርካ ዝግበር ዕጀባ ማለት እዩ ኣብቲ ናይ ዓውዲ ዕጀባ ሰልፊ ዕጣን ምግባር ልሙድ እዩ ነይሩ እዩ ናታቶም እቲ ዕጣነት እሲ እንታይ ዓይነት ዕጣን እዩ ዝብሎ ሐዋርያ ጳውሎስ ንገዛእ ርእሱን ንኣገልግሎትን ከም መዓዛ ዕጣን ገይሩ እዩ ዝሪኦም ምክንያቱ እስኻ ንክርስቶስ እንታይ ደኣ ትመስል ኮንካስ ንክርስቶስ ኢኻ ትጨኑ ማለት እዩ በቲ ኸሳን ድበዓለ ጨና ክርስቶስ እዩ ዝጨኑ ኣብ እንዳ በርበረ ዝወዓለ ከዓ በርበረ ጨኑ ማለት እዩ እዚ መዓዛ ዕጣን እዚ ነቶም ዝድሕኑን ነቶም ዘይድሕኑን ሓደ ዓይነት ጨና እዩ ብኸመይ ደኣ ይፍለ ሓደ ዓይነት ጨና ተደኣ ኮይኑስ ብኸመይ ደኣ ይፍለ ከም ኣብነት ዝወሃብ ፀሓይ ንኩሉ ተብርህ ነቲ ድኹም ዓይኒ ግን ተዕውረ እያ ነቲ ጥዑይ ዓይኒ ከዓኒ ዝያዳ ተብርሆ ስለዚ እቲ ዋላ ኩሉ ግዜ ክመክርና ከሉ ቦታትና እቲ ቅዱስ ቁርባን ንምንታይ ነቶም ዝተነስሑ ነቶም ዝተዳለዉ ኢዳ እምበር ብንኣቐት ወይ ከዓ በሽከዓላል እንተደኣ ወሲድካያ ግን ከም ዘሕርረካ ከም ሓዊ ኮይኑ ከም ደንድነካ እዩ ዝገልፀኒ ሓደ እንከሎ ንሱሲ ክልተ ባህርያት ይገብር ማለት እዩ ክልተ በሊሕ ዝኣፉ ሴፍ ክኸውን ይኽእል እቲ ሓደ ንሓጢኣት ክቆርፅ እቲ ሓደ ከዓ ንክሳድ ሰብ ክቆርፅ ማለት እዩ ወይ ከዓ ነቲ ተግባራት ሰብ ክቆርፅ ማለት እዩ ሽታ ክርስቶስ ነቶም ዝድሕኑ መዓዛ ሂወት ይብሎ ነቶም ክጠፍኡ ግና ነቶም ዝጠፍኡ ግና መዓዛ ሞት እዩ እዚ ከዓ ካብ 14 ክሳብ 16 ዘሎ ማለት እዩ ነዚ ነገራት እዚ ዘይከኣሎ ምዃኑ ስለ እተገንዘበ ከምቶም ንቃል ኣምላኽ ዝሸጥዎ ዘይኮነስ ብቕንዕና ብቃል ኣምላኽ እዩ ዝዛረብ ኣገልግሎቱ ካብ ኣምላኽ ከም ዝመፀን ኣብ ቅድሚ ኣምላኽ ከም ዝኾነን ከም ዘሎን ኣብ ቅድሚ ኣምላኽ ከዓ ከም ዝኾነን እዩ ዝገልጽ ሕጂ ሰለስተ ነገራት ኣለዎ ኣብዚኣ ከም ዘሎ ከም ዝመፀን ከም ዘሎን ከም ዝኸውንን ሕጂ ኣምላኽ ኣድሒንና እዩ ድሒና ኢና ክንድሕርካ ኢና ኣምላኽ ነይሩ እዩ ኣምላኽ ኣሎ ኣምላኹን ንዘለኣለም ህያዊ ማለት እዩ ስለዚ በዚ እዩ ከዓ ዝዓይ ሐዋርያ ጳውሎስ ከዓ በዚ እዩ ዝዓይ እምበር
بزي كمزوم شيت أيكونن من البطاطات مثل سلايد نريد تكون جن زوم شيت ويكازو لهم دلو adulterous زموتي زبحالو adultery انتهي مالتي محواس مالتي كال ad مالت مدمر كال تا adultery خاني adopt ويكا adultery خبال كلس محواس كال موسخ ابتدل كاسي كال موسخ مالتي إذا خا كابتي هايمانوت كانت العوض يخاسي تزمو على خايزة ويكاتهم جدايزرس دبحالو زنبورو نتيناتاتهم بحلي افتنا بحلي ناي كريستنا كمصو سلازدري نبورو يحوسوا يمنيرون ويدبعلو يمنيرون بقال امنت كامير كمزم شقات وناي وين نستا مالتي نبيت نتي تصوريسي ما يغبرولو نمنتاي نخص بيلوم نخالق نغرات يلوم اذا كن حواريا باولس نغرنا دلو لك كمتازي توهابا جيري كي قير قيلوته نيريو قالو نزل على كلي كابتا نحنا نبلوكم سوالا حنت كيت وسقلا يخمان زبل ممصو كغنحوم زي كونس مساعاتهم كحغوس كخون يدل نبره اذا خا دصبيو زنبره زي خدو نابعاتهم قلطيف زي كدخا نزي مسل اذا طقس زي اخا نتي برتع قصر زنبره اوان التملكت يا تمثل اذا خا منالبات اب افسون كسبخ كله كمزي زعمل سلكلت وي سلسته معلتي غعزو جيرو يخون نيرو يخون او يزبحال زي مبصح زخا اب كلاي قرنطس 10:14 كمون ابزته تطقيس زلو يرغاغت مالتي حدا سب اب ملእختي كبيدو وي غواهي بمفتاري سلا زي تتعاسكو ازي كم مخنيات جيرو تقربو يخيل يخون ازي كن ايكونن مغنحتن تلاخينو نختم اللازم كيوجهكم زخيل كوجهكم زخيل انا انت خويني انا كنا خيب غواهيكم به يبلاني دي ابزي اتي كوجه زخيل سب وي كات زقات صعسين ندق خان تراقص كامتي كتقاصم كلها دس يلكا يكون كان تقاصم انت انا تابر نتحمق نغرا زغبرو زلو نزخونه زكون سب نعو متان كيغدفو وي كاخر عنبر كتحاسم يلكا يكون كان إذا خالك يكون أملاك أنا جنحنا خلصي كابتح مع تجارات نجور دلنا خن إلا الأمبر كنت أفق دليلنا أيقونة سلازي يتي بقى التتعسى كنسا حمو أنا خابو كحجوس زبل إيو تسفيني ريزبل معناته مستاجنا حسي إذا سبزي أنت إيجرو أرات أبوي أركيسو ويك أمسيت أبوي إدكيسو مالتي سلازي بمغنيات نستحى قواهي خا أزي يحجوسن بتي التنسح بوء يحوي ولا قوا قوهيو أنت نبرفت مجمتها سلازي التنسح جن بملو تقبلوا ويو مع أتومن سبقرن تصون كم تقبلوا إلي إززون أنا خا أزي صحاب كلكم بزعبا دونجيه من صعيد صحابكم كلهم بنسحة ما أنتي كحجوسو كم زنسحوا بمتأممان دونجيه نبرة إذا خا تي قد محجز ولكم نعو وجزوا إليكم سلاز وجزكم سمعكم من حج خاني أفتزنا برام ملوس ويبلكم الله بو خا كتمل سو مني تأزازات تجبركم لكم معناته سي عقدكم زئزز نعي إزاز يلوم غيبان معناته ساتهم لأخاتناي كريستوس يوم مالتي حواريات يكونوا ولا كهنات يكونوا كأززنا خلوسي معهم من تدأت عزيزنا نحنا نجيت عينا إزاز لنا نبر ساتهم زبلنا يكوننا نقبل لنا نعاقدكم زئزز معي إزاز سفر هاد قابير دلو كل جزء نبات غسان عجل كان نبات غسان يسمعوا مالتي نساتهم هو نتي حبر حاجوسهم زعنا هو أنت خويني نروح زبالة جيزة جت حلو أخل مقنيات كم زلوا يتأمامنا برهن أفقد 4 زلا بفلاي حادث ابن خالد كم عد كله نبعلون كابتي زقس تصاسب نلعلي كم زقوهي ونتصوين كم زي كي تسمعون خالد زقن نحسب نسمعتاتو يرقت ويو وناسو انت رأى نسب ويكأن تفكر يا أخاكم تقبر الأمر نتي تقدس الله أبي سلا يتقدس الله يعني سلازي سقا سلب أعتم زقدس نتيجة هذا نقبر وزنبر يجون حم نيرو المسجين معناته بقو جني حوم سي مثلا كيت أوف أخا يفرحي يشتغلي يتصلي لهم يخا معناته كم يهودا حينهم كيترف تسفن تدع قريتو أتي توجس سب بوجي وقت طفيو ناي شيطان تجبارات كانوا نفولتين أسرح هذا خميكم لكم سلازي
بو خطنقعوا لكم يزبلون ማለት بأمانة ጽንዓት ከዓ ጽሓፈሉ ምክንያቱ ኣትሪሩ ይጽሒዎ እቲ ክብስፅ ከሎ ሲ ብጣዕሚ ወጊዝዎ እዩ እቲ ውግዘት ናይ ቀደም ዝነበረን ናይ ሕጂ ውግዘትን ብጣዕሚ ፍሉይ እዩ ናይ ሕጂ ውግዘት ቅዱስ ቁርባን ኣይትወስድኒ ከዓ እንተደኣ ኮይና ሰ ናይ ቀደም ውግዘት ግን ተወጊዝካ ዋላ ሓደ ዝዛረበካ የለን ምሳኻ ትሬይ ዝገብር የለን ዋላ ሓንቲ ሰላም እውን ኣይብለካን እዩ ናይ ዝገሄር ኣይብለካን ምክንያቱ ኣይሶሌት ኢኻ ትኸውን ኣብቲ እዋን ንስስ ብጥሜት ክትመውት ኢኻ ማለት እዩ ስለዚ ከቢድ ስለ ዝኾነ ከዓ ቀልጢፎም ናብቲ ንስሓ ይኣትዉ ሎሚ ግን እንተደኣ ይትቕበልኒ ሓልኪ ኣምሲ ክቕበሉ እኳ ንጋዶ እንተደኣ ኮይኑ ኩላትና ቀሊል ኣይኮነን ማለት እዩ ንከምዚ ዓይነት መቕፃዕቲ እንተደኣ ኮይኑ ከዓኒ ሓደ በይኑ ካህን ኣይውስኖን ንከምዚ ዓይነት ከቢድ መቕፃዕቲ እንተደኣ ኮይኑ ንኣቦ ንስሓን ካልኦት ካህናት ይኹን ወይ ጳጳስ ጌርካ እዩ ዝውሰን ዳ እምበር ባዕሉ ሓደ ካህን ኣቦና ኣለዉ ዝያዳ ከዓ ኣይብርዋር ይኮኑ ትፅሑፍ ግን ከምኡ እዩ ዝብሉ ምክንያቱ እዚ ከምዚ ዝኣመሰለ ሰብ ምክንያቱ እንተደኣ ጠፊኡ ንሱስ ተሓታቲ ከዓ እቲ ካህን እዩ ክኸውን ተስፋ እንተደኣ ቆሪፁ እንተደኣ ከይዱ ምክንያቱ እቲ መግናሕቲ ዝወሃብ ተጣይሱ ንክምለስ ስራሕ እዩ እንታይ ይብል የግዳስ ምእንቲ ከውጊሆኩም ኢለ ዘይኮንኩስ ብኣቃልቦ ምንኻኑ ብምክንኻኑ ሓጢኣቶም ብምግንሑን ፍቅሩ ከርኢ ኢሉ እዩ ዝፅሓፎ ምክንያቱ ነቲ ኣትሪዩ ዝፅሓፎ ፍቅሩ ስለዚ ግደሰልካ እዩ ሰብ ከምኡ ዝብለካ ዋላ ፈተዊካ እውን እንተመፂሲ ስቂሉ ኣይርአካን እዩ ዘይፈትወካ እንተኮይኑ ግን ዘይግደሰልካ እንተኮይኑ እዩ ዝርአካ ዘጉህ ነገር እንታይ ኣልዩ ይብል ኣብቲ ቀዳማይ ቆሮንጦስ ምዕራፍ 5 ቁጥሪ 1 ተጠቂሱ ዘሎ እዩ ሓደ ወዲ ዓራት ኣቦኹም ዘርከሰ እዩ ዝነግረና እዚ ሰብኣይ እዚ ከዓ ንዓይ ጥራሕ ዘይኮነስ ብምብልእታ ቤተክርስቲያን ኣጉሂዋ ብምልእታ ቤተክርስቲያን ከዓ ሰቢባታ ምክንያቱ ሓንቲ ንዕኡ ጥራሕ እንተ ኣጉሂዎ ኮይኑስ ምስኡ ጥራሕ ድል ክገብር እዚኣ ግን ኣንኳይዶ ኣባና ኣብ ክርስቲያንሲ ይብሎ ወላ ኣብ ኣሕዛብ እውን ተራእዩ ዘይፈልጥ ነገር ስለዝተገበረ ነታ ቤተክርስቲያን ኣኽፊእዋ እዩ ስለዚ እዩ ከዓ ዝተሰበበ ብምክንያቱ ንስሑ ከዓ ብምልእታ እታ ቤተክርስቲያን ክትሕጎስ ኣለዋ ክትቅበሎ ከዓ ኣለዋ ንስሓ ይብለና ኣቦና ሴንት ሳባ እንታይ ይብሉ ንስሓ ንዘማዊት ድንግል ይገብራ ዋላ ኣብ ኢሳያስ ምዕራፍ 1 ፍቅሪ 18 እውን ይብለና ነቲ ቀይሕ ዝነበረ ፃዕዳ ሻሽ ይገብሮ ይብለና ስለዚ እንተደኣ ሰብ ሓደ ተነሲሑ ሰብ ናይ ዝነበረ ኢና ንርኢ ኣምላኽ ግን ናይ ዘሎ ሕጂ ኩሉ ግዜ ኣቦና ከመይ እዮም ዝብሉ ካብ ነይሩንስ እኒአኒ እንታይ ኣለካ ሎሚ ዳ ድብለካ ኣምላኽ እምበር ዝዘከርካዮ ዝነበርካዮ ኣይዝከርን ስለዚ ብንስሓ ምስ ተመለሰ ሙሉእ ኣብቲ ዝነበሮ ክምለስ ይግብኦ ማለት እዩ ቤተክርስቲያን ተፍቅደሉ ኣለዋ ኢሉ ከዓ ይእዝዞም እዚ እንተደኣ ጌርኩም ከዓኒ እቲ ትእዛዝ ናተይ ዘይኮነስ ናይ ኣምላኽ ከም ትእዘዙ ዘለኹም እዩ ይብሎም ስለ እተነስሐ እምብዛ ከብዶ ኣይደልን እዩ ምክንያቱ ክጠቕሶ እውን ኣይደልን ሓንሳብ እንተደኣ ተነሲሑ ተሰብ ሓጢኣቱ ክዝክረሉ የብልክን ሓጢኣቱ ዝዘከረ ጎይታ ሓጢኣቱ ይርስዖ ሓጢኣቱ ዝረስዐ ጎይታ ከዓ ሓጢኣቱ ይዝክሮ ምክንያቱ ሓጢኣቱ ፈሊጡ እንተደኣ ተነሲሑ ጌታ ሓጢኣቱ ገዲፍሉ እዩ ስለዚ ሰብሲ ንምንታይ እዩ ዳ ዝዝክሮ እቲ መቕፃዕቲ ነቲ በዳሊ መዋዝድ እዩ ወይ ከዓ ዝያዳ ድመልሶ ክኸውን ኣለዎ ብምልእታ ቤተክርስቲያን ስጉምቲ ወሰደት ስለዚ እቲ ናይ ሓዋርያ ጳውሎስ ትእዛዝ ብምልእታ ቤተክርስቲያን ደገፈቶ ስለዚ ደገፈቶ ከዓ ተቐቢላቱ ናብቲ ዝነበሮ ቦታ ተመሊሱ ማለት እዩ ሓዋርያ ጳውሎስ ነቲ በዳሊ ክውገድ ኣዚዙ እኳ እንተነበረ ነቲ ዝተነስሐ ሓጢኣተኛ ብለውሃት ይቕረ ክብልሉ ኣዚዝዎም ነበረ እዚ ከዓ ስእልካ ዘይኮነሲ ናይ ብሓቂ ብምሉእ ልቦም ክመልስዎ ከም ዘለዎም ልክዕ ከምቲ ናይ ቀደም ዝነበሩ ሓዎም ኣካሎም ከም ዝኾነ ገይሮም ክርእይዎ ኣለዎም ንብለና ሕክምና ዘድልዮ ንሕሙማት ጥራሕ እዩ ምስ ሓወየ ግን ዋላ ሓንቲ ፈውሳ የድልዮኒ ሓወዩ ተኮይኑ ብድሕሪ ሕክምና እዩ ዝኸይድ እዚኣ ከዓ ንስሓ ከዓ ኤግዛክትሊ ደሰይነ ሓንሳእ ተነሲሑ እንተደኣ ኮይኑ ነታ ኣበርቲኣ ስጋዕ ዘይደገማ ግዜ ተነሲሐላ ክደግማ የብሉን ዓብዪ ማለት እዩ ህይወቱ ይቕፅል ይብለና ዕላማቲ ተግሳፅ ንምድሓን ኩሉ ግዜ ዕላማ ናይ መግሳፅ ወይ ከዓ ናይ መቕፃዕቲ ንምእራን እምበር ንጉድኣት ኣይኮነን ንሕና ንደቅና
ንቆፃም ነታ ኣበሪቱ መታን ከይደግሞ ወይ ከዓ ንኩሉ ግዜ ብኡ ከይቅፅሉ ኢና ማለት መቕፃዕትን ማሕረምትን ካሊኡ ፍልልያቱ ባዕልኩም ትፈልጡ እዮም ግን ቤተክርስትያን ክትቀፅዕ ከላ መታን ናብ ቦታኻ ነው ክትምለስ እታ ቤተክርስትያን ትደልዮ ውፅኢት ስለ ዝነበረ ነቲ በዳሊ ናብ ቀደም ክመልስዎ ኣለዎ ክምለስ ኣለዎ ካልእ ብምክንያት ነቲ በዳሊ ናብ ዝነበሮ ዝመልስዎ ዘለዎ ምክንያት ከዓ ብኩሉ ተኣዛዝነቶም ዘርኢ መርትዖ እዩ ምክንያቱ ወግዝዎ ኢልዎም ወጊዞሞ ተቀቢሎም ኣለዎ እዚ ቃል ከዓ ቃል ክርስቶስ እዩ ማለት እዩ ምክንያቱ ሰራሕተኛ ኣገልጋሊ ናይ ክርስቶስ ምኳኑ ኣብዚ ከዓ ምለስዎ ተነስሒ ኢሎም ኣለዎ ንዕኡ ከዓ የሪኦም ኣሎ ሕጂ this is a proof of evidence of their obedience ይብሎም ማለት እዩ ምእዙዛት ከም ዝኾኑ ከምታ ቀዲሙ ኣብ መቅፃዕቱ ዝሓበሮ ሕጂ ከዓ ኣብ ምሕረቱ ወይ ከዓ ፍቅሩ ክሕብሮ ይሓትት ክሓብሩ ይሓትት ማለት እዩ ኣብ ርእሲ እቲ መምፅኡ ዝደንጎየሉ ካልእ ምክንያታት ከዓ ተኣማንነቶም ተኣዛዝነቶም ክርኢ ይደሊ ስለ ዝነበረ እዩ ይብለና እንተ ደኣ ዘይ መሊሶሞ ናብቲ ሰፈሩ ግን ብሰለስተ ነገራት ክሕዞም ይኽእል ማለት እዩ መሳንሱ ብሓዘን ከይሓዝን እቲ ተቐፅዒ ደሎ ብሓዘን ንበይኑ ኮይኑ ብሓዘን ክጉህ ይኽእል እዩ ናብ ካልእ ከምፃሉ ይኽእል እዩ እታ ካልአይቲ ምእዙዛት ንክኾኑ ኢልና እታ ሳልሰይቲ ከዓ ሸይጣን ከይወስዶ ምክንያቱ ተስፋ ከይቆርፅ እሞ ከም ናይ ይሁዳ ምክንያቱ ሸይጣን ቀዲሞ ወይም ይሁዳ ኣብ ቅድሚ ክርስቶስ ከሎሲ ክንሳሕ ነይርዎ እንተትንሳሕ ነይሩ ምትሓደገሉ ነይሩ እዚ ከዓ ከምኡ ንመታን ከይኸውን ነዚ ነገራት እዚ ከልጢፍኩም ግበርዎ እሞ ኣብቲ ዝነበሩ ቦታ ምለስዎ ይብሎም ማለት እዩ ከምቲ ነቲ ሰብ ምውጋዙ ጊደይ ዝነበረ ከምኡ ድማ ናብ ቀደም ምምላሱ ጊደይ እዩ መን ኢኻ ስልጣን ስለ ዘለዎ እዩ ስልጣን ከዓ ካብ ክርስቶስ ስለ ዝተዋሃቦ እዩ ባዕሉ ዘምፅኦ ኣይኮነን ንቃሕ ድበሎ ይውግዝ ንቃሕ ድበሎ ይመልስ ኣይኮነን ቤተክርስትያን ብሞት ሓደ ነፍሲ ከይትጉዳእ ንስኻትኩም ቤተክርስትያን እውን ብሞት ነፍሲ ከይትጉድኡ ርሕራሕን ተኣማንነትን ክትመሃሩ ምእንታኹም ይቅረ ይብለልኩምን ይቅረ ይለልኩምን ኣለኹ እዚ ከዓ ንኩሉ እዩ እቲ ንስሓ ዝገብሮሲ ንኩሉ እዩ እቲ ይቅረ ክብሎ ዝግበሮ ከዓ ንኩሉ እዩ ምእንትኡ ኢሉ ግን ይቅረ ይብል ኣሎ ሐዋርያ ጳውሎስ ማለት ምክንያቱ ምእንትኡ እዩ ድፍዕል ነይሩ ምእንትኡ እዩ ድፅል ነይሩ ምእንትኡ እዩ ከዓ ድሻቅል ነይሩ ዋላ ንቲቶስ እውን ክመፆ ካብኡ ዳሓይ ክሰምዕ ዝደሊ ነበረታ ወረቐት መፅሓፋት ቀዳማይ ደብዳቤ ማለት እዩ መልሲ ንኣታ እዩ ድፅበ ነይሩ ምስተኣረመ ግን ናብ ሰወር ነታን ንክመፁ እቲ ዝገበሮ ዋዕላት ከይፈልጡ ኣለዎ እንታይ ከም ዝገበረ ክፈልጥ ኣለዎ ማለት እዩ ቅድሚ ንስሓ ምሃቡ ኣብ ቅድሚ ክርስቶስ ንክርስቶስ ምውካልን ብስልጣኑ ስጉምቲ ምውሳድን ይብለና ኣብ ማቴዎስ ምዕራፍ 16 ፍቅዲ 19 መርሖታት መንግስተ ሰማያት ክወሃበካ እዩ እዚ ከዓ ስልጣን ናይ ካህናት ከም ዝተዋሃበ ማለት እዩ ኣብ ምድሪ ዝኣሰርካዮ ኩሉ ኣብ ሰማይ ቁሱር ክኸውን ኣብ ምድሪ ዝፈታሕካዮ ኩሉ ድማ ኣብ ሰማይ ፍትሕ ክኸውን ሕጂ ብስልጣን በቲ ዝተዋሃበ ስልጣን እዚ ክገብር ይኽእል ማለት እዩ ዋላ ቦታትና እውን ከምኡ ዓይነት ስልጣን ኣለዎም ማለት እዩ ንሓደ ኣባል ተስፋ ምቁራፅ ከም ዝጠፍእ ምግባር ማለት እዩ ንሕና እውን ንሰይጣን ኣፅዋር ንህቦ ኣለና እንተ ደኣ ከምኡ ጌርና መሳርሕቲ ፀላእ ሰናያት ንኸውን ኣለና ማለት እዩ ቅዱስ ሐዋርያ ጳውሎስ እቲ መንፈስ ምእንቲ ክድሕን ኢሉ ነቲ በዳሊ ስጋ ሰይጣን ኣሕሊፉ ሃቦ እዚኣ ምናልባት ነቲ ስጋ ዳ እዩ ስልጣን ዘለዎ እምበር ሰይጣን ነቲ ነፍሲ ስልጣን ከም ደይብሉ እዩ ዝገልፀልና ነቲ ስጋ ስልጣን ኣለዎ ከባሳጮ ይኹን ድኾነ ነታ ነፍሲ ግን ናቱ ይኮነትን ወላ ሓንቲ ክገብራ ኣይክእልን ግን ናብኡ ከይበፅሐ ከሎ ሂወቱ ከይሕለፈ ከሎ ከዓኒ ኣብቲ ንስሓ ክበፅሕ እሞኒ ሙሉእ ምሕረት ክግበረሉ ከዓ የድሊ ማለት እዩ ሰይጣን ነቲ መንፈስ ከጥፍኦ እውን ፅዒሩ እዩ ኦፍኮርስ እንተ ደኣ ዕድል ረኪቡሲ ናብኡ ክስሕብ ዘሎ ኩሉ ግዜ ምክንያቱ ኣብ ደገ ይፅበየካ ሕጂ ከምዚ ዝኣመሰለ ተግባር ጌርካ ብፍላይ ነዚ ሰብ እዚ ከምዚ ዝኣመሰለ ተግባር ጌርካስ ተመሊስካ ከዓ ናብ ቤተክርስትያን ክትኣቱ ኢኻ ምኻድ ሕሸካ ምርሓቅ ልክዕ ከምቲ ንይሁዳ ዝገበሮ ማለት እዩ ብኡ ገይሩካ ኣይጠፍእ ታ ህይወት ትጠፍእ ማለት እዩ ከምኡ ክገበር እንተ ፈቀደሉ
ويدل نيرو سيطان كلنا مركبلنا نيرو سلازي إنا خاني كما قصعتنا مجنحتنا زبلوسي متن خون الله مالتي. The punishment has to fit the crime. أبزي كون نجر بزخونة مقصعته نقبر أيقبا أمامي. كاب عقلنا نلعل انت حليفون حدا حدا بيجي بتشق مسفلك زي كون نجر تقبري حاجن بقوانو نت نجر كتزحلو يقبا بتغسينا سيات مهرنا كم سمت أنا عين قبرون هون كلاتنا بعي جميرنا جن زي تبتغسيان تمهرنا مالتي. أب كراهم صحة أبكم لنا كتمهرة قليل يخت كتنبوهم قليل يخت نورو لجن بتاعهم خبيدي هذا باولوس مستا ناي مجمع على دابي أبي كريستيان كورنثوس زحدرو سلوى زقال زينا نمستا مستيتوس أب برواس كالراخب تتصبينا بري زغاتا عندنا زبلنا جناخبتي أو زتصبيا زنبرة تسفا قوهيو نام مقرنيا كده أمودع تاخا أم مقرنيا أخبا ونحن بحكي صبيا سلزنبرة نزاور زي أي حد صبانيا ونحن تنسيهم يوم خابيروم يوم زبلي صبانيا ونحن دبابس كما يروحي بوما يوتي هنكو تازن متحف قبر حوريات كاب ايفوسن ناب مقرنيا كقيد كله بيت أرواس أبيلو كم زحلفه أيتمزجبن جن كابتي هاجرتي يو كم نتسع زجلت أب معرف إسراء فقولي في الدشتة كم إيو زاري إمالتي أب قبر حواليات معرف إسراء فقولي شو عتق أدك مزامرتو كم زنبورو يجلت جن إزونا بكلاي كورنثوس معرف التعسيط خلت بقويتها مع تخطى اللي جلدوا له ساتهم قالوا أتونا مهرانكم كم زنبورو مون أو أون كمهر يخيل كم زنبورو جن نعاتهم قديفو فانتا أب قبر معرف شو منتظر الله مالتي نعاتهم قديفو تسعين تعتم قديفو زي نبتحاده أب أفدق موس زنبورو سب نوع خدالي يملس مالتي مس تيتوس كأني يتطبق ورمسا اسمعه بس يلوه يتنستحق أي قرب له مالتي ويك أي حد قال له مالتي تدقوا رجلا يحد قال أب كمون وانجيل كريستوس ما أنتي كمهرنا إله ناب ترواس مس ما تعاقو جنا دونجيوم بقيتها كت كتفلي خلاص وانجيل كريستوس نتان كمهريلوسي أب تعرف دقة خم تخفته اللي يزرع سنة أجن أو أجن تطوكم ديوه مالتي تقوليت على جا أب ترواس كريستياناوي طقمي زركب سفح أبدأ أكو أنت تغفته لأن في سوس كاب كورنثوس زسمع أوله نقرأ زنبرة حنك أو تاجن أبو ختصنح زي كونس نعم قرينا نخد أبرو تهويخو يخيد مرات أو أكن نتصنح كم تعنتو يدبلنا مالتي ناو كخيد مريتو بقويتا أب ريون بتعجن ذهبو وريتا زفاني كله بقويتا إذن اللي دعنبر بعلي زمتاكو نقرات أيكونن يقول مالتي كورنا أملاحكون سلازي اتي أب تحت منفس كبس بنابره منفس دحري داقين كابتي أب تواس زركب دقة ويكا أب دقة كتكم كم زيد اللي دمدمه ناو أكن دمخات نتوم زنبرو مليسو كيدو يتابع عمالتي ساتهم كأ عبيت المحواني جينا أملاح مسجانا يخونو أبو رخبو موسى ملؤو جينا دم أسمعو أملاح وطرو بخرستوس أبيلو أوت ذهب نيرو اتي مثلي كابت أو وط عجبا التوست يوتي وعد عجبان ولد لنا اتي ناي اتعام جانا مالتي اتي اتعام كأني نتوم بحكي زعمنو مالتي ناي هيوت جنائي ونتوم زي عمنو خا ناي موت جنائي زغونن مالتي معناته الموت كاي متصالو يتنغر كان عود جنة ناي كريستوس تبن عود كم دلكا ويتا أنا عود تقرب لها إذن مالتي زي أبتا كلا عستت حمش تدلع نعا مجلس ذهبوا مالتي سين أمبروس كم زيبل شتا فلتات أملاك كريستوسن بخريستوسن يزنت أولوس الرومان زبلويكا أنا زبلو اللي مخنيات كا قاليو نجارات بعيني زي أكو أنت هنا بشتو سلا زفلت
እቲ ዘይርአ ኣምላኽ ብክርስቶስ ኣቢሉ ኣብ ክንድኡ እዩ ዝደልየና ልክዕ ከምቲ ሽታ ኣብ ኣፍንጫና ዝበፅሕ ንኣምላኽን ነቲ ሓደ ወዱን ከዓ ናብ ማእከል ፍጥረቱ ዘእትዎ ስብከት ክርስቶስ እውን ኣብ ኣእዛንና ይበፅሕ እዩ ብዛዕባ ክርስቶስ ሓቂ ዝዛረብ ሰብ ካብ ኣምላኽ ዝመፀ ጥዑም ሽታ እዩ ክርስቶስ ሐዋርያ ጳውሎስ ከዓ ንዑ ነቲ ሽታት እዩ ዝብለና ማለት እዩ ካብ ኣመንቲ ከዓ ክውሰድ ዝግብኦ እዩ ሓደ ካብ ኣመንቲ ክውሰድ ማለት ንዓና ተቐቢልናስ ንካልእ ሰብ ከዓ ክነካፍሎ ኣለና ማለት እዩ ሓደ ብዛዕባ ክርስቶስ ሕማቅ ዝዛረብ ሰብ ግን ንኣመንቲ ኮነ ንዘይ ኣመንቲ ሕማቅ ጨና እዩ ዘጭንቕ ከምቲ እቲ ዕውት ዓጀባ ንዓይንቲ ዝወቅዕ ከምኡ ድማ ኣፍንጫኻ መቐረት ኣፍንጫ ስለዚ ነፍሲ ወከፍ ህዋስ ሓይሊ ኣፍንጫ ክርስቶስ ይስምዖ በዚ ከምዚ ነፍሲ ወከፍ ህዋስ ሓይሊ ወንጌል ክርስቶስ ይስምዖ እዚ ከዓ ቅዱስ ኣምብሮስ ዝበልዎ እዩ ነቲ ጥዑም ጨና ወይ ከዓ ጥዑም መዓዛ ንዝርግሖ ጥራይ ዘይኮነስ ግናኸ ንሕና ጥዑም መማቕርቲ ጨና ኢና ካብኡ ወሲድና ንሕና ልክዕ ከምቲ ሓደ ንኸውን ምስኡ ማለት እዩ ንሕና ከዓ መማቕርቲ ናይቲ ጨና ኢና ምክንያቱ ንዓና ርእዩ ንክርስትና ክፈርድ ዝኽእል ሰብ ካልእ ሰብ ማለት እዩ ከምቲ ብርሃን ኣብ ፅልመት ንድኹማት ዓይኒ ዝዓወድ ግናኸ ንኩሎም ብርሃን ዝኾነ መዓር ከዓ ንሕሙማት መሪሩ እኳ እንተኾነ ንርእሱ ጥዑም ይብል ስለዚ ወንጌል ክሳብ ሕጂ ጥዑም ወረቐት ኣለዎ ብዙሓት ግና ብዘይ ምእማን ይጠፍኡ ቅዱስ ከዓ ጃን ክሮዚስቶም ዝበሎ እዩ እቶም ብዓወት እተሰዓሩ ፀላእቲ እቲ ዓጀባ ኣብ ልዕሊ እታ ከተማ ምስ በፅሐ ተቐትሉ ንዓቶም ነቶም ዓወት ዝህቦም ዓወትዎም ነቶም ፀላእቱ ከዓ ሞት ይኾኖም ማለት እዩ ስለዚ ንዓቶም ሽታ ዕጣን ናብ ሞት ዘብፅሕ መዓዛ ሞት ክኸውን ከሎ ነቶም ዝደሓኑ ግና መዓዛ ሂወት እዩ ስለዚ ወንጌል ኣብ እተፈላለየ ክፍልታት እዩ ዝርከብ ነይሩ ኣብ ዕብራውያን 4:12 ቃል ኣምላክ ከምዚ ይብለና ህያው መስልጥን እዩ እሞ ካብ ክልተ ዝኣፍኡ ሰፊሕ ዝበልሕ እዩ ነፍስን መንፈስን መፈላለየ ኣካላትን ኣንጉዕን ክሳብ ዝፈላሊ ዝሰጥን ኣብ ምሕላልን ሓሳብ ልብን ከዓ ዝፈርድ እዩ ፍልጠት ክርስቶስ ነቶም ዘይኣመንቲ ብዛዕባ ክርስቶስ ዝገልፅ ፍልጠት ብዛዕባ ሙት ክርስቶስ ዝገልፅ ምክንያት ጥራይ እዩ ምክንያቱ ከም ዝሞተ ነይሩ ሞይቲ እዮም ዝብሉ እምበር ካልእ ዋላ ሓንቲ የብሎም እቲ ሂወት ዘይብሉ ወንጌል ከዓ ማዕዛ ሞት እዩ ንዓቶም ምክንያቱ ብሞት እዮም ዝፈልጦ ንሞቶም እዩ ከዓ ስለዚ ስለዝኾነ ከዓ ብሞት ይዛዘን ናታቶም ብሞት እዩ ዝዛዘን ነቶም ዝደሓኑ ብዛዕባ እቲ ዝተንስአ ህያው መድሓኒና ዝገልፅ ምልክታ እዩ በዚ ከምዚ ድማ ብሂወት ይዛዘን እንተዳ ኣብኡ ተፀጊዕና እንተዳ ኣብቲ ጉንዲ ኣለና ኮይንና ማለት እዩ ንሕና ከዓ ብሂወት ንነብር ብቑዕ ዝኾነ ምን ምክንያቱ ብቑዕ ኣይኮንካን ኢሎም ዝተኻረኸሮ ምን ዋላ ሓደ እኮ ብቑዕ የለን ብቑዕ ዝኾነ የለን ነቲ ኣብ ልዕሊ ኣመንቲ ዘይኣመንትን ዘሕድሮ ፅልዋ ኣብ ኩሉ ቦታ ንምሕልላፍ ብቑዕ ዝኾነ ምን ዋላ ሓደ ሰብ የለን ኣብዚ ቦታ እዚ ነቲ ሓዋርያ ተልእኮ ካብቶም ኣብ ቆሮንጦስ ዝነበሩ መጥቃዕቲ ዘውርደሉ ዝነበሩ ሰባት ንክከላኸለሉ መገዲ ኣዳለወ ከምዚ ኢሉ ከዓ ይምልሰሎም ንሕና ብገዛእ ርእስና ቡቕዓት ኣይኮናን ደቀና ግን ብኣምላኽ እዩ ከም ኣገልገልቲ መጠን ከዓ ቡቕዓት እዩ ጎይታ ነቶም ቡቕዓት ኣይፅውዖምን ነቶም ዝፀውዖም ግን ቡቕዓት ይገብሮም ምክንያቱ ብፍልጠቱ ዝመፅእ የለን ብፍልጠቱ ክህነት ዝወሃብ የለን ብፍልጠቱ ኣገልግሎት ቤተክርስትያን ዝወሃብ የለን ኩሎም ቶም ሓዋርያት እንታይ ከም ዝነበሩ ታሪክ ኣፀቢቕኩም ትፈልጡ እዮም ስለዚ ጎይታ ንቡቑዕ ኢሉ ዝኣምን ኣይፅውዖን ነቶም ዝፀውዖም ግን ቡቕዓት ይገብሮም ሓዋርያ ጳውሎስ ከዓ ብጎይታ ብክርስቶስ ዝተፀዋዕ ስለዝኾነ ናይ ብሓቂ ብቑዕ ሓዋርያ እዩ ብዙሓት ማለት መምሃራን ሓሶት እዮም ነይሮም እቶም ንወንጌል ብቀመማቅመም ኣይሁድን ዘበላሽው ኣይሁድን ነዚኣቶም ቶም ጅዋይዘርስ ዝበሃሉ ነቲ ክርስትናሲ እቲ ናቶም ባህሊ ሒዞም መፅኦም ዝሕውስዎ ዝነበሩ እዩ ማለት ቅድመ ጠቂሰ ነይረ ከምቶም
ንወይኒ ንረብሓ ኢሎም ዝዘርዎ ነጋዶ እዮም እዚኣቶም ከዓኒ ኣዳልትረስ እዩ ዝብሎ ብኣንጻሩ እኳ ደኣ ሐዋርያ ጳውሎስን ብጸሎት እቲ እቶም ሰበኽቲ ዝዛረብዎ ዝነበሩ ቃላት ብቕንዕና ብሓላፍነትን እዮም ተዛሪቦም ምክንያቱ ካብኣሲ ዋላ ሓንቲ ኣይውስኩላ ዋላ ሓንቲ ከዓ ኣይጉድለላን ኣብ ቅድሚ ኣምላኽ ኢና ንዛረብ ንሱ ድማ ንኩሉ እቲ ድሕሪ እተወሃበን እተፈቅደሉን ቃል የቕልበሉ ነቲ ንብሎ ከዓ ኣፀቢቑ እዩ ዘቕልበሉ እንታይ ከም ንገብር እንታይ ከም ንሰርሕ ይፈልጥ ምክንያቱ ልብን ኮላሊትን ዝምርምን ኣምላኽ እዩ ዘለኒ ዘዳግም 4:2 ከምኡኒ ዮሃንስ ምዕራፍ 2:18 እዚአን መጣዓለልቲ ከም ዝኾና ኢለ ዝምተት ነዚ ኣነ ዝዘኩም ዘለኹ ትእዛዛት እግዚኣብሔር ኣምላኽኩም ምእንቲ ክትሕልው ኣብ ልዕሊ እቲ ኣነ ዝዘኩም ነገር ኣይትወስኹ እዚ ከዓ ሙሴ ዝብሎ ዘሎ ካብኡ ከዓ ኣይትነክዩ ምክንያቱ ትእዛዝ ኣምላኽ ተረኣ ኮይናሲ ግበር ወይ ከዓ ኣይትግበር እንተደኣ ጉዲልካ እንታይ ረኽበካ እንተደኣ ወሰካ እንታይ ከም ረኽበካ ሞት እዩ ኣብ ራእይ ዮሃንስ 22:18 ከዓ እንታይ ብለና ኣነ ቃላት ትንቢት እዚ መፅሓፍ እዚ ንዝሰምዑ ኩሎም ይመስክረሎም ኣለኹ ሓደ እኳ ናብዚ እንተወሰኸ ኣምላኽ ከዓ ኣብዚ መፅሓፍ እዚ ተፃሒፉ ዘሎ መዓት ክውስኸሉ እዩ ሓደ ሰብ ካብ ቃላት እዚ ትንቢት እዚ እንተ ኣጉደለ ኣምላኽ ካብተን ኣብዚ መፅሓፍ እዚ ተፃሒፈን ዘለዋ ህይወትን እታ ቅድስቲ ከተማን ጊድኡ ከጉደሉ እዩ ሕጂሲ እትስክር ታተዋሃበት ትእዛዝ እንተደኣ ኮይናሲ እንታይ ድብለና ትእዛዝ ካብ መስዋዕቲ ይበልጥ ትእዛዝ ካብ መስዋዕቲ ይበልጥ ክብርን ምስጋናን እግዚአብሔር ኣምላኽና ይኹን ፀሚልኩም ስለዝሰማዕኩም ከዓ ኣብ ትገብርዎ ፀሎት እግዚአብሔር ፀሚሉ ይስማዕኩም ዝተረፈ እንተሎ ኣቦና ኣለዉ ኣቦና ባዕሸለት ምስኣኹም ልእለና ተንኪ መምረይ ቃለ ሕይወት ይስማዓልና መመለሽ እግዚአብሔር ፀግኡ የብዝሓልካ ምግላፁ ድማ ይወስካ ናይ ብሓቂ ደስ ዝብል ሰፊሑ ተገልፀልና ፀኒሕካ ኢኻ እሞ ንሕና ድማ ሕጅና ፈሊጥና መገዲ ኣምላኽ ክንሕዘሉ ድማ እግዚአብሔር ንኩልና ይሓግዘና እሞ ከምቲ መምርሓውና መእትዩ ዝበሎ ኣቦና ኣበይ መርጌታ ገሸም ኣለዉ ንሻርለት ናይ ቅዱስ ሚካኤል ንግደት ስለ ዘሎ ድሓን ኣትዮም ኣለዉ ምላሶም ድማ ብድሓን ክኸውን ኩልና ብፀሎት ንዘክሮም ሕጂ ግና ከምቲ ኣቦና ኣበይ መርጌታ ድሕሪ እቲ ትምህርቲ ዘልመዱና ድሕሪ እንታይ ተረዲእና ወይ ሓሳብና ምሃብ መዝሙር ዝተዳለና ወይ ካብ ኣሕዋት ኣሓድ መዝሙር ተዳለና ተሊና መዝሙር ክነብል እሞ ብድሕሪ ድማ ናብ እንታይ ተማሂርና ክንቀይድ ማለት እዩ ሰለስተ ኣእዳው ርኢ ኣለኹ ትንቢት መዓዛ ኣይፎን መድሓን ባዕልኻት ክንዒፅ ተዋደቓ زميرا اللي فلتا مع أزا يعني مناش ما تملي دحن تزمر هو فايدة لك الرأي كريت أنا كما خولي لك في تيات تنحي الرأي تمني تم تفايدك الله إيش رأي أني اللي تحتنا هنتقبل ذا نحوات أملاخ مسانا أنت زينب برسل المزمور أملاخ مسانا أنت زينب زي وقالنا عيلي تلاقينا برتيو كمدري مدفعنا سلزي እግዚአብሔር ይመስገን ስለ ሁሉ ነገር ይርኢ ጥላኤ ከቢቡ ብዙርያና ካብ ኩሉ ይብርትዕ ዓይሊ ናይ ኣምላኽና ምልኽት ንፍሕዎ ፀላኢ ክዓውር ብእምነት ደው ንበል ኢየሱስ እዩ ዝስዕር
أملاخ مسانا تزينبر تزي وقالنا حيلي تلاقينا برتيعو كمدري مدفعنا سلازي እግዚአብሔር ይመስገን ስለ ሁሉ ነገር ببزح بحيدت ዝከኣለው ምድሓን ኣምላኽ ምሳናዩ ዝደፍረና የልቦን ብኢዱ መሪሑ ኣብፂሑና ናብዚ ፍሬና ክርኢ ይደልየና ሕጂ ኣምላኽ ምሳና ተዘይነብር ተዘይዋጋኣልና ሓይሊ ፀላኢና ብርቲዑ ካብ ምድሪ መጥፋኣና ስለዚ እግዚአብሔር ይመስገን ስለ ሁሉ ነገር ሃገር አላትና ነባሪት ከተማ ብኽያት ሓዘን ጓሂ እህታ ዘይብላ ንጋደል ኣለና ክሳዕና ኣትዋ ኣምላኽ ይርዳእና ኣብ ጊዜ ድኻምና ኣምላኽ ምሳና ተዘይነብር ተዘይዋጋኣልና ሓይሊ ፀላኢና ብርቲዑ ካብ ምድሪ መጥፋኣና ስለዚ እግዚአብሔር ይመስገን ስለ ሁሉ ነገር ተቃውሞ ኣምሌኽ ሰራዊት ናይ ፈርዖን ብጎይታ ሰራዊት ከዓንዉ ክንሪኦም ብብርቱዕ ድምፅና መለኸትና ንንፋሕ ናይ እምነት ቆራዕ ርእሲ ኣብ ርእስና ንድፋእ ኣምላኽ ምሳና እንተዘይነብር ተዘይዋጋኣልና ሓይሊ ፀላኢና በርቲዑ ካብ ምድሪ መጥፋኣና ስለዚ እግዚአብሔር ይመስገን ስለ ኩሉ ነገር ኣምላኽ ምሳና እንተዘይነብር ተዘይዋጋኣልና ሓይሊ ፀላኢና በርቲዑ ካብ ምድሪ መጥፋኣና ስለዚ እግዚአብሔር ይመስገን ስለ ኩሉ ነገር የቀንየለይ ክብረት ይሃብልይ ዘንሕዋተይካ ዝማሬ መኽማዕት የስማዓልና ተኒት ሓፍትና ደስ ዝብል መዝሙር ተንኪው ድማ መምህር ነታ መዝሙር ካብቲ ሊስቲ መዝሙርና ነደምፃኻ እያ እታ መዝሙር መጀመሪያ ኣርእስታ ቀንዲ መሰረታ ካብ መዝሙር ዳዊት መዝሙር 124 ካብ ቁፅሪ 1 ጀሚሩ ዳርጋ ኩላ እንድሕር አንቢብናያ እግዚአብሔር ምሳና ተዘይነብርሲ ይበል እስራኤል እግዚአብሔር ምሳና ተዘይነብር ሰብ ክትንስኡና ከለዉ ሓርቆቶም ኣብ ልዕለና ክነድድ ከሎ ሽዑ ብሂወት ከለና ምውሓጡና ሽዑ ማያት መጥሓለና ውሒዝ ብልዕሊ ነፍስና ምወሓዘ ሽዑ ዕቡይ ማያት ብልዕሊ ነፍስና መሓለፈ ነይሩ እቲ ንምንጫቶ ኣስናነብ ክንከውን ዘይወፈየና እግዚአብሔር ይባረኽ ነፍስና ከም ዑፍ ካብ መፈንጠራ ሃዳናይ ኣምለጠት መፈንጠራ ተበትከ ንሕና እውን ኣምለጥና ረዲኤትና ብስምቲ ሰማይን ምድርን ዝገበረ እግዚአብሔር እዩ ክብርን ምስጋናን ንኣምላኽ ይኹን እታ ኣርእስታ ካብዚኣ እያ ኣምላኽ ዓላው ህዝብኡ እያ ትብል እሞ እታ መዝሙር እኒሄትልና ተፃሒፋ ንሪኣ ኣለና እሞ ኣይፎን ከምኡውን ሆምስ ኣይፎን ድብላ ኢድ ወፅአን ኣለዋ ሓሳብና ክንብ ንኽእል ኢና እቲ መዝሙር ምድጋማ የድልየንን እዩ ኣብዚ ስክሪን ገርዎ ስለ ዘሎ መምህር ተንኪው እሞ ናባና እዩ ምስ ጥቕሲ ኣተሓሕጅና ሓሳብና ንሃብ ፍሎይኒ ሆምስ ፎን
أنتي آيفون يا بيكشي. عراي قصلي حجديا نو عنتو يكزمري لدبل كوي. اوكي حبك الشاني جون انتن هومس ايفون زلهم نو وانجل يوحنس مዕራፍ 3 ቁጥሪ 8 ወንጌል ዮሐንስ ምዕራፍ 3 ቁጥሪ 8 حراي كتم بيادو عميد على قوي سوري سيكونا እንደገና ክምለስ አበቃሽ ካልእ ሰብ እንተሎ ካልእ እንተሎ ايوه كاساس اي تخيلني امس عملت أنا لا تنبنا هيوتي حراي غويوتا حراي أب مزمور 124 كاب 224 كاب حدث عشان منته مساعد خيلي لخستاجر يالله أملاخ حلاونا هزبو إيو أملاخ نعرف بباتساني عن الريوتا تنبوات أنهم سوري أوكي أي سمعهم أنا وتا مزمور من جاسي كابايام إيه نخلي فيها دهان حساب كتاب كون صبغي جن بايا نعي خن ببساني مسارة ساعة مزمور يبلني راسي عايز تعتهم بباخ لهم كستاجبر فاني يبلني ري يحسبني رو خالي أوكي سوري ترديات الامتحان حساب كابي دهان إتا خستاي تبز إتا بتغلالاسي تا عبيبكم عندي جن بزي نسوسي والحد خنبر كم زي نخلاب عالم السوتا زي اللوسي كم زلنا يو بكل سي دقا فينا خمس خونين يمثلنا خون زخونا بعلنا نقبرو خينو سمعنا حجي خاتردو كل سي بتاناتو من قد خمس خونت عالمين متأفقنا مدرسي عم رخبنا ينزخل رخبنا يزلنا تسقاونا يم رخبنا ين نسو تزيح اللوانا نسو مسانا بقولنا ننتزي كون إلى إخستايز قبرات جلسة thank you تمنيت كاتو بقركي مزمور زمزمر كلنا thank you يرأي تسألائي كبيب بزريانا كاب كل زبرتة هايلنا أملاخنا ملغت نفحوه صلاة كعور بأمنة دو نبل يسوسيو زسعر عن حدا بحدا كدن ولا ويزيا ويدما خبتن كالوتون زتا قربنا تلينا حسابنا نهب أنا لا تنبونا يمن لولا حراي كويت رومي شمونته قطري 31 امبارس بزعبا ازي ነገር እዚ እንታይ ክንብል ኢና ኣምላኽ ምሳና ካብ ኮነ መን እዩ ዝቃወመና ቴንኪዩ ብጣዕሚ ፅብቕቲ ምክንያቱ ኣምላኽ ምሳና እንተደኣ ኮይኑ መን እዩ ኣምላኽ ዘይብልና እንድሕር ኮይኑ ግን ኩሉ የውድቐና ኩሉ ይቃለሰና ኩሉ ድማ ናቱ ይገብረና ምክንያቱ ታይ ስለ ዝኾና ኣምላኽ ምሳና ስለ ዘየለ ጥራሕና ስለ ዝኾና እሞ ኣምላኽ ምሳና ካብ ኮነኸ መን እዩ ዝቃወመና ፅብቕቲ ጥቕሲ ተንኪዩ ካልእ ካብ መዝሙር ኩሉ ግዜ ንዝምራ ኢና أنا لا تمنحن تبنا من كبل أنت هاي التاي هاي go ahead زداقم معرف إسراء فقد 3-4 زداقم معرف إسراء فقد 3-4 3-4 حراي أو إسرائيل سمعوا لومي مسألاتكم كتواجو قريبكم علىكم أتم أنت كدحناكم مسألاتكم كواجالكم مساحاتكم زخيب إجابة أملاكم يومه ልብኹም ኣይሸበር ኣይትፍርሁ ኣይተሰንብዱ ኣብ ቅድሚኦም እውን ኣይትጃጅው ይብል ፅቡቅ ምክንያቱ ዝዋጋኣልኩም ኣምላኽ እዩ ኣምላኽ ድማ ምሳኻትኩም ክኸይድ እሞ ኣይትሸበሩ
أي تفرحوا أي تسنبدوا أبقى مئم دما أي تجاجوا 4 نجر زي أبيهر مسانات الليو لبنا أي شبرني فرحات أي سمعناني أي نسنبدنينا أبقى دم زخنا يخون دما أي نجاجونينا من سلازل مسانا زي أبيهر مسانا سلازلو زي أبيهر مسانا تزيليغن بقرب نشبر بنشتي نفرح بزخنا زي كنا نسنبد أبقدمي حيالو خندخمون فرحتن جاجوتن أبحبحتن نخون مالتيو أمو እግዚአብሔር أملاكم እግዚአብሔር مسانا اندحر عليو تبعات مبر فرحات كم زي اللي صنعات مبر مجيجاو كم زي اللي إمو تنكيو الالتا هفتنا قال من البات حساب زلنا عمر سراخ من لسيل كنركي ردي تليخي ويكالوت أبنا مزاحجي الالتا زبالتا مساحان تلاتن ندحر كالسب زي اللي خينو قوهد وأب كالا عيسى ميل معرف 14 وزرع 14 سي قدي خنموتينا مو كمتي أب مدرز فساسة زي حفاس ماينا أملاخ دما ننفسي أي وسدن جناخي إتي التسوق خابقو خيدربي أتصبقو يحسبيو بأنا حسبي ولا كل جزيسي ولا ميتناوينسي أبتحتيو بأنا كم زي قد فنا أخوينا تردي أكن ويملو لي أبنا وخلو أنا متصبتي تخيديا مخنياتو እግዚአብሔር ምሳናተ ዘይነብር እንዲያታር እስቲ ካለ ሐሳብ ዘለና قالوا قدمي نامطاي تمايرنا مبالنا قالوا مولا الله اشتاك فتن حرام لنا مرة قوي مزمر داويت 18 كاب 16 كساو 19 كاب العلي سحيبو خا برتع ما يتوصاني يسمع له خدو هو خاب كنديلك مزمور 18 قطر خنداي 16 17 هره بيخو حزني سحيبو خا برتع ما يتوصاني اتبرتع صلايه اتم صلونن حيلو من نبرمو كابو أمان نقفني بمعلت مكراي حادقا ودقني እግዚአብሔር ገና ደጋፊ ይኮነ ንሱ ናብ ገፊሕ ቦታ አውፅአኒ ይሂጉኒ እሞ አናገፈኒ Thank you. Yeah, thank you. Yeah. صباتي يا كالوت أبيك شيء أبيت ويني حنت أنا حنت مساعد خيري للحسب قوالا تنبيت إسياس معراف 7 تنبيت سياس كندي 7 فقدي 7 أي بس حنيتي معرف أبسسان شديشان يزود تا معرف رأيي دقيقة سوسان 4 سوري ماني أبسسان شديشان يزود thank you application وداني تكاكي سجم يلا ما معرف سسان 4 كسر خندي كسر شمونته alright حجقنا وإግዚአብሔር نسخة أبونا إيخا نحنا مريت إنا نسخة دما سراحينا إيخا كلنا ون قبري إلكا إنا
Thank you. You're welcome. Yeah. حجينا وእግዚአብሔር ንስኻ እንታይ ኢኻ ኣቦና ኢኻ እግዚአብሔር ኣቦና እዩ ንሕና መሬት ኢና ሰራሒና ድማ ንሱ እዩ ኩልና ድማ ግብሪ ምንታይ ኢና ግብሪ ኣእዳው ኢና ግብሪ ኣእዳው ስለ ዝኾና ኣቦና ስለ ዝኾነ ሰራሒና ስለ ዝኾነ ድማ ይዋጋኣልና ይከላኸለልና ኣብ ኩሉ ነገርና ድማ እግዚአብሔር ኩሉ ግዜ ምሳና እዩ ዝኸውን እሞ ስለኩሉ እግዚአብሔር ምስጋና ይብፅሐዮ أنا لا كنبون حنتي راسي من قبل لا إبراويان 13 فقد شدشته سلازي تابعنا إجزابه رداعية يومه أكفرحن إيه سبك أنتي كي جبرني نبل صبو سلازي تابعنا إجزابه ينبل سبك انتاي كي جبرني صبوتي الراي من البات ناي موداتا حسابت لنا دي هابنا حساب أنا فتن من قبل أنا الشمالش هراي سمعت داوود 230 شمونتي مزمور داوود هراي እግዚአብሔር ክፍጽመለይ እዩ ጎይታይ ጸጋይ ንዘለዓለም ይነብር ንተግባር ኣእዳውካ ኣይትሕደጎ ጎይታይ ንተግባር ኣእዳውካ ኣይትሕደጎ እግዚአብሔር ኣይ ኣድገናን እዩ ከምኡ ስለ ዝኾነ እዩ በቲ ሂደት ببزوح زدحن أب حزن أب بخيات أب إهنتا زي بلو زقتو السو مسانا انت خوينو بإيدو يمرحنا زدفرنا يلبون كل جزية دما أملاخ دما اتي كل زقبرلنا تايدل خبانا فرينا خير دما يدل إمو أب قدم أملاخ فرينا كنركب دما زيابير نخلنا يحجزنا أما نتن زلوانا جزية كابزي زتنبلنا كابزي بسفيحو دما أونا ممهر كمهرنا زمسية زتردعنا يو زي فلتنا يو كنا حسابنا نهب ممهر تا معرف عند حرام تخيات صبغنيرو ممهر اللي هذا الله باشا الله إلى الله تا معرف مو عرك Alright, thank you, Mre. Ma, kabzi, حونا مرتغلوك مهرنا زمسية
ተረዳእናዮ ዘስተንተናዮ ሓሳብና ክንህብ ንኽእል ኢና እቲ ዘሎ ግዜ ናብ ጉባኤ እዩ ማለት እዩ ኢድና ሓፍ ብምባል ሓሳብና ክንገልጽ ንኽእል ኢና ህይወት ኢዳ ሓሳቢላ ኣላ ቦተሽ ራይ ጎይታ ብቀዳምነት ኣቦና በይ ኣሚን ኣቦናን መምህር ተኽሉን ብጣዕሚ ቴንኪዩ መምህር ተኽሉ ኩሉ ግዜ ኣነ ሕጂ ቁርብቲ ኣብዚኣ ሓሳባት ዘላትንሲ ኣብታ ላስት ፓራግራፍ ኮይናት ንዝበደለ ይቅረብ ምባል ኣብታ ቁፅሪ 7 እምበኣርሲ ነዚ ከምዚ ዝበለ ምናልባሽ ብብዝሒ ጓሂ ከይወሓጥ ይቕረ ደኣ በሉሉን ኣፀናንዕዎን ሕጂ ኣብታ ሪፈረንስ ናይ ኤፌሶን ከዓ እንታይ ትብል ኣላ ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም ነንሕድኩም ተላዋህትን ተዳናገስጥን ኮይንኩም ይቕረ ተባሃሃሉ እዚኣስ ኣብዛ ሕጂ ዘለና እያ ኩሉ ግዜ ክትምህሩና ከለኹም ሲ ኣባና ኸ ከመይ እያ ንዓይ ከመይ እያ ሕጂ ኣብ ሓደ ኣብዝናሃና ሕብረተሰብ ኣብዚ ኣብ ካቦና ክትገልፁ ይፈቱ እየ ሓደ ሕጂ ሓደ ኣነ ዘይፈለጥኮ እቲ ሓደ ወይ ብሳምቲን ኣነ ግን ኣይፈለጥኮን ትዘበሎ ፅቡቅ ገይሩ ሰላም ዝብለካ ነበረሰብ እንድሕር ክብድ ኢሉ ስቕ ኢሉ ዓቕልካ ክስታኢኻ ትኸውን ግን ትዝገበርካዮ ግን ኣይፈለጥካዮ ንስኻ ከይፈለጥካ ትጋገ ኢኻ ከም ሰብ ኣብቲ ቅድሚ ሕጂ እውን ተማሂርክና ኢና ከይፈለጥካ ትገብሮን ፈሊጥካ ትገብሮን እንታይ ከም ምዃኑ ቅድሚ ሕጂ ተማሂርና ኢና እሞ ሕጅስ ኩሉ ግዜታ ንመሃርላስ ንንእሽተይ ክንሰርሓላ ፅቡቅ ዝብል ኣተሓሳስባ ስለ ዘለንሲ ሕጅስ እስኻ ስለዘይትፈልጥ መመሊሽካ ሰላም ትብል ገለ ግን እቲ ሰብ ከቢዱ ኣበየካ ነዚኣሲ ከምዚ ሕጂ ዝብለና ዘለውንሲ ተኻኣለኩም ሲ ለንሕድሕድኩም ተዳናገፁ እቕረ ተባሃሃሉ እያ ትብል በምህር ከዓ ፅቡቅ ገይሩ ገሊፅዋ እዩ ኣብቲ ናይ ቅሬታ እሞዚኣሲ ከመይ ጌርካ ኢኻ ነቲ ሰብ ኣፕሮች ትገብሮ ኣነስ ናይ ብሓቂ ደልያ ባዕልካ ከይድካ ዋላ ሓደ ግዜ ሓትቴ ድሓንካ ኣብሉካ ሕጅስ ክስታይ እቲ ፐርሰናሊቶም ግን ተቐይሩ እዩ ኣብኣሲ ቁርብተይሲ ከመይ እያ ክትሕግዙኒ ኣቦና ወይ መምህር እውን ክምላእ ኣለይ እንድዩ እቲ ቀዳማይ ንሕና እንታይ ኢና ክንከውን ዘለን ሃብቲ ኢና ክንከውን ዘለን ካብቲ ዝቕበልሲ እቲ ዝህብ ኣዝዩ ይባረኽ እዚ ብጥረ ገንዘብ ወይ ብካልእ ጥራሕ ኣይኮነን ካብ ፍቕሪ ካብ ይቕሬታ ዝዓቢ ንሰብ ክትቦ ዝዓቢ ዋላ ሓደ የለን ሕጂ እንታይ እዩ ነቲ ሰብ እዋ ድሓንዲኻ ድሓንዲኺ ድሓንዲኹም ተቐይርኩምኒ ቁሩብ ከቢድኩምን እሞ ዝበደልክዎ ነገር ኣሎ ድዩ ከይፈለጥኩ ይኹን ተጋግኽዎ ነገር ኣሎ ድዩ ከም ቀደማ ይኮንኩምንን ኢልካ ምንሳት ፅቡቅ እዩ ዝበልክሎ ሓደ ግዜ ወይ መሲልካ ወይ ብካልእ ትረዲእካ ትሰብ ወይ ንዑ ዋላ ገለስ ኣስጊልካ ሰላም ከይበልካ ትኸድካ እውን ረግጭካ ንኸይድካ ወይ ረግጭካ ንኸይዳ ኢሉ ዝኽሩ እውን ክህሉ ይኽእል እዩ እሞ እቲ ምሕታት ሲ ናይ ብሓቂ ፅቡቅ እዩ ንሕና ድማ እንታይ ኮንካ ትቐይርካኒ ክብል ከሎ ሰብ እንተደኣ ዝቐየረና ነገር እንድሕራልዩ ብግልፂ ክንዛረብ ድማ ንኩልና ፅቡቅ እዩ እንተኾነ ከም ክርስትያናት ከም ደቂ ቤተክርስትያን እውን ታኾንከ ከምዚ ትገብር ክንብሎ እውን ታኾንከ ከምዚ ትገብር ክንብላ ኩልና ምእንቲ ክንመሓር ኣድላይ ነገር እሞ ንሕና ግና ታኾንከ ኣኻ
تغير كاني بديلة تقينه يقرأ بللي يقرأ بللي نقدم نخبر مبر أين حسرن نخسب مبر أين خسرن ما بخمزي ترى أنا يا صبقيو ما ممهر دخانه تملأت الله دما أسخني خنيات ببزح جوهي كي واحد يقرأ أبولولن أنا نعوان كبخا يقرأ تاس إنه سب بجوهي بحزن انت دعا توحيتو بيشنكي أبكال ون كودق سلزخل سأن كبخا يقرأ تا مركب كل جزية نحنا نيقرأ تا مهب دلواتكم كون قالنا يقرأ تا نزمس الناون تقبلتكم كون دماني لبنا كفت كون اللو ما مرزقنا لما لا نزانا هيوتا بريهات كون تصفى قبر هو بنا بطعمي تانكيو تصب غيركم كستاجر ممهر توسخ لك زبلت دي عس بطعمي اعتدلينا ابز اوان زين عنا بحلفيكم نخوين نعيت الرأيني كم زازبلكم ماوين اجهيد تسوين و كم خمز نمنتاي تقبر خبلكا وينتاي نمنتاي كم تقبر خبلكا بطعم دلاي بزن مهارة زول الناس كانوا عبقبر خانوا علوس كنفتنا لنا سغل كتراجاجيت كابيت بتخريستيان مسيخا كم وقت قبرسي نجزع رسو عبي حاتياتي هم تتقدم حجتها مهرنا يو ما تنكيو أبونا بريحات اللي على مرتبة وسخلنا برها ممهر كأنه كلها ناس تايقوننا كابزاني يبونا الله لسه وسخلا يبلين كالي وتسمعنا اوكي thank you موري thank you ما قالت كابزي كنمهارو زمسنا سفحيو كمهرنا أمسيو حونا ممهر بحنتسي أبتا تا سيطان كي بلسالنا نوديتو دما أين الشحطانينا تبل كقلص أخلو ممهرسي انتاي لنارو سيطان أب سجانا مبر أب نفسناسي سلطان يبولون إلو نيرمو بزح جزية نتقصائنا من هلو زحبرني أبسق حدا نايجزي أبيهر سب سيطان سلطان زتوهبو بزح جزية نتقصائنا من هلو زحبرني أنا رابع باشي أنا رأيي بتبل ماني هو يا كما حدا عينك أبونا عينك قال يبون سيطان thank you ناي بحكي أبونا إيوبيو أبونا إيوب هابتو تناي شقو كل طفيو عسرت دقو طفيهم شقو دما كاب صبر رأسو كسع صفر أقرو دماني بدوية بقسل دما توريسو إذا كان كل نتايو أبتي ناي شقايو أبتا ناي نفسي مغنياتو سيطان كمبارياي إيب أمونن صادقن نأملاخ زفرحن إلو إجزي أبيهر مش مسكرلو إجزي أبيهر نبونا إيب سيطان انتا إلوه إيب دا أنت خوين زي مسجنكا كل اندخا مليء خايو قال دمو كابتيب كايز اللخا إدكا سديدكا خستاي تبلن مسولو بل أب كستاي تتأنكا إتم إيد زلقن نعاخا هيبكا اللخو إلوامو إجزي أبيهر أبونا أيب دما نتفتن نتاي قروو حليفو أبونا أيب دي شعيرو على سيطان يشعيرو أبونا أيب يشعيرو ما سيطان أب نفسنا انت عن أملاخ حجنا سلطان يبولون أب قدامي بيتروس معرف حمشته
قصري شمانتن تايزبل ديابلوس اتمس عررتكم زوحت أدليو كم زغازم أن بساقوينو يزور علمو تتنققو نقحو كل جزء نحن نتاق نكون لنا شيطان كي بلتسألنا نقحاتن تنققاتن كنكون كرسنام تنققي شللتنا تايكونن ديابلوس تمس عررتكم زوحت أدليو كم زغازم أن بساقوينو يزور علمو تتنققون نقحون بلما جناخه سيطان من تخيب اللسألنا وديتو عين سحتون إنا كل جزء وسألنا سيطان كيب زبل لسألنا بمنتايو بقيم بتعبيد بصلئي بتهقيد بجهرة بتعبيد بزته فلالي بتي قبر السقاي الولد الله واريا باولوس أب غلاتيا معرف حمش تخب قصري 19 تجميرو بزيئو سيطان كودقنا زخئل وي كبل لسألنا زخئل مو ناتو دي دما كم كريستيانات متأن نحنا دما بتقبب كنفلطن قدمي يخن حلفن دما يقبعنا الراي thank you كالوات حساب زلنا جزي قرب حساب زلنا دترى إتكالتي خلها مثلاً ربنا خبري هذا اللي نمرتخلو أسفيحهم تحسوا نايز معرف قريس من أبت مجمرتا كاب قصر حدق ساب سلسة بزملكة قرب فلي للحساب ككافل بمحسابي كم مهر وانجل كريستوس قدس باولوس نسب كورنثوس بزعبا فقرن يرم بالن يمعدم كمون بزعبا قواهن حاقوسن نمتنتان سلمنتاي بقواهي ناباتاتهم كم زي قد يقلص كم تممهرت مهارونا أمونغو قدس باولوسن تم سب كورنثوس بزفلطون بزنبرن دملكت يتي قواهي كم ننبغو كم بحدشت دما بقواهينا بخاتكم كيمس ازي برئسي مدبكو مالت أنا أنت أبغي غمسي إتي بأي مخنيات زقوهاي أنت زي كوينو دقا من يزحقسني حقوسي حقوس كلاتكم كم زخونة بخلاتكم إنات أمنكو كارتم حقوس زرو كروخ برلم زقبأني كمتس كله قواهن انتي كيركب يزحف كلكم كمتي عاد بزولكم ممهر كم زمهارونا اتي ذوقي نقر اتناي
نعي كم كريستوساويان ديم سلومن كابو خملس ذلوا بدملكت إيو جن فلي بزبالة ما قد خريئة في تندالية بحصير نزت أستاذ نحرينايو قواهي أم حاقسو مهاني زقلت دلو نحنا أون انتقلنا بفقر كريستوس زسمرة مقررابن متحللاين انتقالينا حدا خبانا صبوق كسمعنا نكله حبيرنا السناي نبسرن نحقوسن بأنصار مزخون كا هم حدا أبنت متقاس حدا جزيه مس نحمم ወይ ሓደ ባህ ዘብል ነገር ምስ ዘጋጥመና እንታይ ገበር ደሸግሮም ወይ ከሰክፎም ብምባል ነቶም ቀረብና እቲ ዘጋጠመ ኣይነካፍሎምን ወይ ለሓዲሩ እቲ ኩነታት ምስ ተፈልጠ ከዓ እቶም ብለውሃት ዝቕበልዎ ከፀናንዑን ከበረታትዑን ይፍትኑ ሓደ ግዜ ግን ሓቢዑለይ ሓቢኣትለይ ብምባል ዝኽርዩን ቅም ዝሕዙን ኣለዉ ኩሉ ከም እንደልዮ እንተዘይኮነ እኳ እቲ እንብሎን እንገብሮን ኣብ ፍርሃት እግዚኣብሔር ዝተመርከሰ እንተኾይኑ ሕልናና ኣይፈርደናን ኣምላኽ ከዓ ናብ ቅሳነትን ዓወትን ይመርሓና እዚ ክካፍል ዘሪአቡና thank you dottore ኣብቲ ሐዋርያ ጳውሎስ ናብ ሮሜ መልእኽቱ ምዕራፍ 12 ቁፅሪ 15 እንታይ ይብል ምስቶም ዝሕጎሱ ተሓጎሱ ምስቶም ዝበኽዩ ድማ ብኸዩ ይብል ኣብ ቤት ሓጎስ ክትሓዝን ኣብ ቤት ሓዘን ድማ ክትሕጎስ ኣይትኽእልን ወገናትካ ኣብ ጓሂ ኣብ ሓዘን ከለዉ ንስኻ ድማ ናይ ሓዘኖም ተኻፋሊ ክትከውን ኣብ ሓጎስ እንተለውን ናይ ሓጎሶም ተኻፋሊ ክትከውን እዚ ትእዛዚ ማለት እዩ እቲ እንተዘይ ነገርካዮም ሰባት ድኽርዩ ኣለዉ ትብል ኣውፂኻ ነርካ መስለኒ እቲ ሰብ ካብ ፍቕሪ ዝተላዕለ ክኸውን ንኽእል እንዲ ግን ምስ ሰማዕኻ እውን ብሕልፊ ሕማም ድዩ ሓዘን ድዩ ፀገም ዲ ነቲ ሰብ ኣጋጢምዎ ምስ ሰማዕኻ ዘይነገርካኒ ኢልካ ኮሪኻ ኣብ ክንዲ መሊሽካ ቁስሉ ትጎድኦሲ ካብቲ ድሰማዕኻሉ ግዜ ናይ ሕማሙ ድዩ ናይ ሓዘኑ ድዩ ናይ ፀገሙ ድዩ ተኻፋሊ ጸሎት ድዩ ብፅቡቅ ቃላት ድዩ ከላ ብኻልእ ብዓቕሚ ብትሕዝቶ ምጉዳል ብዓቕሚ ምስኣን እንድሕር ዘይብሉ ኮይኑ እስኻ ካብኡ ተሓይሽ እንትኾንካ እውን ኣብቲ ዝፈለጥካሉ እናትኾንካ ክትቀርብ ዳኣ እምበር ሽዑ ዘይነገርካኒ ኢልካ ኮሪኻ ኣብ ሕማም ከሎ ኣብ ሓዘን ከሎ መሊሽካ ዝኸተስምዖ ከለኻ ነቲ ሰብ መሊሽካ ሕማም ኢኻ ትውስኸሉ ዘለኻ መሊሽካ ድማ ሓዘን ኢኻ ትውስኸሉ ዘለኻ ማለት እዩ እሞ ኣባና መቸም ቁሩብ ሓቂ ዘረባ ኣብዛ ዓዲ ክትሪኦ ከለኻን ከም ትልምዲ ናህና ኣተዓባብያን እቲ ምሕባእ ኣለና ዋላ ኣብዛ ዓዲ ሕጂ ብደቅና ይኹን ብገለ ንእሽተይ ነገር መፂኣ ኣካፍል ኣቢልና ንሰብ ሞያ ድዩ ወይ ንኽእለት ደለዎም ድዩ ነጌርና በዓብ ብንእሽትኡ ከሎ ፈውሲ ከለዎ ሓቢእናዮ ክሳብ ኣብ ዘይፍወሰሉ ኣብ ደገ ዝወፀሉ እውን የጋጥም እዩ እሞ ብፀሎት ሓጉዝኒ ሓጎስ ተኮይኑ ምሳይ ተሓጎሱ ጓህ ፀገም ተኮይኑ ድማ
ናይ ፀገመይ ተኻፈሉ ምዃን ምባልሲ ከም ክርስትና ከም ደቂ ክርስቶስ ግቡእና እዩ ግን እንተዘይነገረና እትሰውን ዘይነገረካ ኒልና መለሽና ጓሂ መለሽና ሕማም ክንኮነ ይግባአናን ካብታ ዝሰማዕናላ ናይ ሓዘኑ ድዩ ናይ ብኽያቱ ድዩ ናይ ሕማሙ ድዩ ናይ ፀገሙ ድዩ ተኻፈልቲ ክንከውን እዩ ዘሎና ምስቶም ዝሕጎሱ ተሓጎሱ ምስቶም ዝሓዝኑ ድማ ሕዘኑ ግን ብሕልፊ ፀገም ሕማም ሓዘን ኣጋጢምና ግን ብፀሎት ዘክሩኒ ከይደክም ብፀሎት ሓጉዝኒ ምባል ግን እንተለመድናዮ እውን ፅቡቅ እሞ እዚኣ ክብል ድኽእል መምህር ተወሳኺ እንተሎ ትብሎ ናይ ምዕራፍ ታንኪ ዶክተር ፅቡቅ ጌርኩም መለስኩም ኢኹም በኣሽ ፕሮፌሰር እውን ፅቡቅ ጌሮም ኣርኣይ እሞ ካልእ ወይኒ ብዙሓት ኣቢላ ኣላ መስለኒ መምህር ተክለ ቁፅሪ 9 እንደ ካብ ኣቅርብ ተማሃርክዋ ነገር ኣላ እሞ ብኩሉ ነገር እዙዛት እንትኾንኩም ፍቱናት ምዃንኩም ምእንቲ ክትፈልጡ ኢለ ዝፀሓፍኩልኩም ስለዚ ከዓ ፍቅርኩም ከተፅንዑ እዕድመኩም ኣለኹ ንሂወት ሓፍትና ቀርቡ ክምላእ ኣላ ስለዘለኹ እየ ኩሉ ግዜ ናይ ኣምላኽ ስራሕ ክንሰርሕ ከለና ኣምላኽ ዝፈትዎ ስራሕ ክንሰርሕ ከለና ክሳይ ከም ዘጋጥመና ፈተና ከም ዘጋጥመና ሓሲ ንነፍስናስ ክነዳልዎ ኣለና ክብል ኢለ እየ ምክንያቱ ንሕና ከምቲ ዓንቲ ዝበልካዮ መምህር ተክሉ ኩሉ ግዜ ሸይጣን እንታይ ኣብቲ ወላ ብቸርች ክንመፅእ ከለና ብኣፍ ደገ ዝፀንሓናኩ ንሱ ባዕሉ ይኮነ ወይ ከምዚ ዝበለቶ ዓንቲ ወይ እቲ ስቕ ዝብል ሰብ ኣብቲ ኣፍ ደገ ፀንሓና ንሕና ክንኣትውልና ቸርችና ፀሎትና ክነቐርብና እንዳመፃና ርግፅ ኣቢልና ከይድ ማለት እዩ ስለዚ እሱ ጋጢምና ኢልና ከዓ ንሕና ክንጉህስ የብልናን ኩሉ ግዜ ብፀሎት ክንብርትዕ ከም ደጋጥመና ዝሓግም ክሓልፍ እዩ ድሓን ሓደ መዓልቲ ክገድፎ እየና ተስፋ ከይቆረፅናስ እምነትና ክንፀንዕ ኢለ እየ ወዲ ኣለኹ ቴንኪዩ ታንኪ ፍሮይን ታንኪ ፅቡቅ ሓሳብ ኣብ ተስኸረኽባ እሞኒ ኣብ ወንጌል ዮሃንስ ስማዕ ኣለኹ ድየ ወስማዕ ኣለኹም ኣቦና ኣብ ወንጌል ዮሃንስ ምዕራፍ 16 ቁፅሪ 33 እታ መወዳእታ ጥቕስስ እንታይ ትብል ኣባይ ሰላም ምእንቲ ክትረኽቡ እዚ ነገርክኹም ኣብ ዓለም ፀበባ ኣለኩም ግና ከኣጀኹም ኣነ ንዓለም ስዒረያ እየ እቲ ፀበባ እቲ ፈተና እቲ መከራ ዝተፈላለየ ክኸውን ይኽእል እዩ ግን ኣለኩም እዩ ዝብል ዘሎ ምክንያቱ ዓለምና ሰቲ እናረገፅካ ከምቲ ኩሉ ግዜ ንብሎ ኬክ እናበላዕካ ኣይኮነትን ሸኽ ኣለዋ መከራ ኣለዋ ምክንያቱ ባዕሉ ክርስቶስ እዩ ኣብ ዓለም ፀበባ ኣለኩም ግና ኸ ኣነ ንዓለም ስዒረያ እሞ ኣጅኹም ሕጂ ንምንታይ መከራ ኣጋጠመኒ ንምንታይ ፈተና ኣጋጠመኒ ንምንታይ ፀበባ ረኸበኒ ዘይኮነ እቲ ፀበባ እቲ መከራ እቲ ፈተና ካብ ኣምላኽና ጥራሕ ክፈልየና የብሉን ኣቶም እትፅዕሩን ፀር ዝኸበደኩምን ኩልኹም ናባይ ንዑ ኣነ ድማ ከዕርፈኩም እየ እቲ ኩሉ ዝመፀና ናብ ኣምላኽና ሕጅናዮ እንተደኣ ቀሪብና ኣምላኽና እንታይ እዩ ሰዓሪ እዩ ኣነ ንዓለም ስዒረያ እሞ ኣጀኹም
نعملاخ تحجناكو ستسعرت على ما يتسعرناني علم كو سعرتيا علم تسعرنا معاسيا نتسعر زغنا أملاخ انت زي حجنا كابو انت دقا تفلينا بزي بأي حانت نقر كتسلطو أي تقولونيكم كمتي أول يوحنس معراف 15 تقول دوينا أنا إيه أنا فرد ما نسخاتكم يخم زبلنا إتي أنفر أبتو قند تلي كل جزء تايو أب جزء قصل زوجس قصل يوجس أب جزء عم بواز عنبب يعنبب أب جزء فرز فرد ما يفري أما تاي سلزلو أبتو قندي أبتو سر لو جيب سلزلو كابتي قندي عند حرت قريش أجن تاي زخون ينكس نبحود ما يدربه يو زبلمو كل نجر كم من تاي كاب كورس استراح فلينا يبولون كاب كورس استراح كرحقنا يبولون قال كوري خبيت جزي أبير دي ترفالو تزخف أزيو غنياتو أنا عندما دهني على ما قال إمبر وانا يكونكم باري أنا مدهاني ألم أقل تدما نايم مؤمنان كساع معسك كساع مدهاني ألم زفقد اللي كساع مؤمنان دما زدوليني جنجزيا وقال إيه مخنياتو نابز علم نجزي أمتسيه أملاقنا بقدمنا تقلقلو بأنا حجي قلقل الله بدحرينا بزمسؤون كقلقليو حجي تاقندي بزح يقات مكاندي قالوا خوري جزء ترفالو قال لي ما بحد بيت كريستيان ما بحد بيت كريستيان كوري صغير الله سكارة تغير دلك نحن عينا خنقير زلنا نحن عينا خنلوت زلنا مبري بيت كريستيان كيرنا أي كونان إتي أبيت ويدما فتح زمس كل جزيجن تاي صبغت زربات تزاري بحفتنا فروي نسي كابا أفدقج أني حون كقاوة مكة خالي بمن ولا بتقبل قشام سيلو ولا بمكينة تقبلهم دوزو بلوكا أبقوم ون كوقسكا خال أبقوم حديرو أملاخ دما أبتبي تكريستيان وشت خي أتخاخل لها بحقوس منفس دا تحقوس كون كتعتو تخالي خامو ننبسناسي نفتناون تانقبر لنا كندالو لنا خم كريستيانات مسعرتكم ديابلوسي كم زغال سمان بسا زوحت أدليو يزور علمو نقحن تتنققن ما زيها كبل إلقاء من البات زخونا حادثة حساب تلي وخن كبل كم تخوينو ساعتنا أخيلات الشعب تخوينا بصلة كنعاتسو زمركي مزمور كم وين حونا ممر دما سفحو زقلت كالنا كلهم دما زنببكن كم وين تردعكم حسابكم كتباختو زمسخم زيابيرن كلهم زمن أقلقلتكم يبارخ نزمت حربي أي كلو النانيو قال نقيش قالون أجايش زموسنا كله سلزخلو كل جزية كم لمدي تا صباح تانكس كبين شلل نبلائنا نحلفا إنامو عرفتي يمناكم لنا مالتي نحناون عرفت وسيدنا لنا مالتي. Thank you. Good. ما سلخلو زيابير زين حد يفروين حتى يدكي هو بيك إشي ناي عنتو ناي تقصد مصحوة alright ما thank you زيابير زمن أقلقلتكم يبارخ بصالات كنعصو زيادة كل دما ممرحونا صبوق سلازم سخنا نمسجن يا بصلاة مذكرني صلاة كنعصو
بسم آب وولد ومنفس قدوس هذا أملاك أمين كم بحدش كل زعزيابي رب قويتنا مدحنا يسوع كريستوس من سلام زحنتن لقول كل زغنات قدس بيت كريستيان لمنا لنا قبل عليه من مؤمنان بزح سلام كب كل سلام سلطان ذلو زيابير أملاكنا أي من سلام صليب سمايات نبر ربنا سمكاي قدس من قصات مسا بعد كان تاب سمايكم دمام دريخون على تنجيرانا لما هبنا احنا نزبدلنا بدلهم كم زعلقنا لهم بدلنا عشان ندقلنا كفاد احنا ننبر فتناي تتونا من قسن حيلن كبر نزل عالمنا كائما امين وزتي يا مريم بناي قدس جبريل ملا سلام تا سلام لك له حلنا غدن قلي خير سغاخون دن قلي خير ادي جابير تبات كويتا سراوي سلام لك له اسخكان سبرختي غفر كرسكم برخي قومل تصغا جابير مساقي وفست دس ولكي حتياتنا سريلنا نفت ودخ يسوع كرسس منتانا حرت لمن الامين او نخل تحجابير لمنا كان مالك كان لنا ونقول سلام سلام هبلنا كل يبقى خم او جابير طرينا سقخاو نفسلنا يكهان نفلط بعد املاخ يدنا قدسم كان سمن تصوعنا لنا بسماء ذل خمس سلام قبل نفس كلنا عدل ابز عالم من زمن مارنا سلام حلو كل مرحة سلطان بقدسم كان سلام حبب ابزريانا ذل مكان تا اذا كان مخرها اما تاونا مصانا ذل غراوتنا بكل سلام حلوهم بهدون بعنون يوكل نبرن كل سنه يملكوا دما ناخان جابير بنفرح بياونت كمن كبن كرسوس مسؤول منفس كل سمسكان صنعت بوزلك كمن كل ساعه نزل على امين قدوس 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 جابير املخنا سنبر كازلخه كل حليف كان ما نزل على تنبر كم سراق سام عرب كم سميك سعد بسم كان نزل على تمسكن يكون نزغبا ازي ذهب كاننا خفت كالنا نزغبا ازي تخافت كون زغبر كان نسخه خمكر المسكان النعخ يكون بمنفسنا عبيلو ناب سماي نطمتلو موداتنا صبقلو مصارتنا ديابلوس سعيرنا بمنفس عوت انوصلو غبرلنا قدس እግዚአብሔር አምላክና كل ነገር بزغاطمنا دما كفو خن صبو نت صبو كنمسغنلو نبخا خنطمتلو حماق انت غاطمناون كاب حماق توص تغلاغل نسخا خمو كابخا هيل خنركب نبخا انطمتلو غبرلنا بزي بآخا حنت ነገር ክንገብራይ ንኽእልና እሞ ሓጎስና ሓዘንና ሕማምና ጥዕናና ምርካብና ምስኣና ኩሉ ምሳኻ ክኸውን እግዚአብሔር አምላክና ስኻርዳእና ናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክት ተራዳእነት ብናይ ነቢያትና ሐዋርያትን ጻድቃንን ሰማዕታትን ጸሎታይ ትፈለየና ኩሎም ኣብዚ ጉባኤ እዚ ሓቢሮምና ዘምሰዩ ኣሕዋት ሓት ኣቦታት ኣዴታት ድማ ዓስቦም ኣይተጣፍኣሎም ኩልና ድማ እግዚአብሔር አምላክና መርዓይ ገጽ ካግበረልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክት ተራዳእነት ብናይ ነቢያትና ሐዋርያትን ጻድቃንን ሰማዕታትን ጸሎታይ ትፈለየና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ክፋድሕነና እምበረ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕሊናኸ ድንግል ይኽብ ስጋኹን ድንግል ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክሎ እስኺ ከዓ ንስ ብርኽቲ ይኽፍለ ከርስኩም ርኹ ቆምል ተጸጋ እግዚአብሔር ምሳኺ ይወፍስተ ደስ በልኪ ኃጢአትና ክሰሪልና ነፍስ ተወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን ይፍታህ ወይስረይ ጊዜና አምላክና መድኃኒነ ኢየሱስ ክርስቶስ ካኒከ ቀና ስራ ኃጢአት ደምሳሲ አበሳው ሁሉ ለብርከሳት ይብራን አንቱማዊ የቀናት ወይ ዲያቆናት ሮን ሳድጎ ጸነት በበስምኩም ኩንፍታኑን ጻነ ይረሰንስ ኩሎን ሰማት ዚዮ ማህረነ ክርስቶስ መልአክ ሰርተ ኸልተ ዚዮ ማህረነ ክርስቶስ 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 كمون بنت اجزتنا مريم مهرنا كرسوس ملعب سر تخلت بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم مهرنا كرسوس بنت اجزتنا مريم مهرنا كرسوس بنت اجزتنا مريم كرسوس بنت اجزتنا مريم مهرنا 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 كرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ኣብ ዘለና የቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ኩልኹም ዘመን ኣገልግሎትኩም ይባርኽ ብሩኽ ምሸት ብሩኽ ለይቲ ግበረልና آمين الهوات يسمع لنا أبونا ممهر تخلق حن حدور
على هو تسعى هنا مرت خلق أمام مليسا زبير أقوياء زحلتا عن حجر آمين الليلتا